እዚ እዩ ማለተይ። ኩሉ ሰብ ግን ደሓን ኢኻ፣ ዝሓሸ ስራሕ ከዓ ሰሪሐ እያ። ፅቡቅ ፅቡቅ። በዚ ኣጋጣሚ ኣነ እውን ምስ ሄሉ ብምኽንያት ሓድሽ ዓመት ርሑስ ሓድሽ ዓመት ክገብረልኪ ምስ ስድራኺ። ኒው ይር ኣበይ ኣሕሊፍክዮ? ሓድሽ ዓመት እቲ እዩ ብሓንሳብ ኢና ኣሕሊፍናዮ፣ ዝዝክር እየ። እታ መዓልቲ ከዓ ኣብ ገዛ ምስ ኣደይ ሓፍተይ። ፅቡቅ። እወ ድሮ ሓድሽ ዓመት እኮ እቲ ብሓንሳብ ኢና ኣሕሊፍናዮ ነይሩና ናይ ኒው ይር መደብ ብዓብዩ። ደሓኒ ልደት ከ ከመይ ነይሩ እሞኒ? ልደት ቤላ ብጣዕሚ ፅቡቅ፣ ብጣዕሚ በቃ ከምዚ እኳ ይብለክን ግን ብሓንሳብ ጎረባብትና ተሓቂፍናሉ ንሕልፎ ግዜ ይምፃና። በቃ ኣሜን ኣሜን። ንያተይ ሽኮር በዚ ኣጋጣሚ ርሑስ ሓድሽ ዓመት ዝግበረልኪ። ምስ ሄለን ትዘራረብ ትኽእል ትኾንኪ። ኒቱ ሓፍተይ ርሑስ ሓድሽ ዓመት ይግበረልኪ ምስ ኩሎም ስድራ ቤትክን ፈተውትኽን ማዕረይ። ኦኬ ኣሜን። ኣኽቢርክን ኣብዚ መደብክን ምፅዋዕክን ብጣዕሚ እየ ደመስግነክን። ንኩልክን ከዓኒ ዓመት ሰላም፣ ፍቅሪ፣ ጥዕና፣ ብሉፅ ስራሕ ትሰርሓሉ ዓመት ይግበረልክን። የቐኒልና ኒቱ ሓፍተይ፣ ቻው በሊ። ኦኬ። ንሕና እውን ንያታ ኣፈወርቂ በዚ ምክንያት እዚ ናይ ስራሕ ግዜ ክገብረላ ንምነ። ካልኦት ኣለዉ ድዮም ወላ ናብ እወ ኣለውኒ። ናብ ዳዊት የብዲ ንድውል። ካብ ኮሜድያን ካብ በልክሲ ናብ ዳዊት ንኸይድ። ከመይ ሓሊፉ ዶ ንብሎ? ናብ ዳዊት ሓይሽ፣ እሺ። ኣሎ። ሄሎ ዳዊት። ሄሎ ሄሎ። ከመይ ውዒልካ? ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ከመይ ሓሊፉ ኣውደ ኣመት? ሄሎ ሓፍተይ፣ ብጣዕሚ ፅቡቅ ፅቡቅ ሓሊፉ። ምስ ደቅኻ ምስ ሰበይትኻ ከመይ ኣሕሊፍካዮ? ማራ ፅቡቅ፣ ብጣዕሚ ፅቡቅ ሓሊፉ። ሄሎ ሓፍተይ፣ ንስኺ ከመይ ሓሊፍክዮ? ብጣዕሚ ፅቡቅ ዳዊተይ። በል እሞ ፅቡቅ ሓሊፉ። ንደገፍትኻ ርሑስ ሓድሽ ዓመት ክትብሎም በዚ ኣጋጣሚ እዚ። ራይ ንኩሎም ኣብ ደገ ዝቕመጡ ኣብ ውሽጢ ሃገር ዝቕመጡ ኩሎም ደገፍትና ርሑስ ኣውደ ኣመት ማለት ርሑስ ኣውደ ኣመትን ርሑስ ሓድሽ ዓመትን ይግበረልኩም። እሺ ዳዊት፣ እሺ ዳዊተይ፣ ኣብዛ ዓመት 2020 ብዙሕ ስራሓት ኢና ርኢና ካባኻ እሞ ዳዊተይ፣ ኣብዛ 2021 ከ ንደገፍትኻ ከመይ ስራሓት ከም ተዳሉ ዘለኻ ንገሮም፣ ከመይ ከም ተሐጉሶም። መቸም ኣምላኽ ይሓግዘና፣ እዚ ሕማም ይውዳእልና። ኣሜን። እምበር መደብና ከምዚ ነበረን ብዙሕ መሰርሒ መደብ ነይሩ። 2020 ቁሩብ ምዚ ሕማም ዝተሰናኸለ መዓት መደባት ኣሎ። 2021 ድማ እንድሕር ደኣ ብሰላም ኩላህና እዚ ሕማም ዝተወዲእና ከዓ ፅቡቅ ስራሕ ክንሰርሕ ተስፋ ንገብር። ዝተዳለወ ሓደሽቲ ስራሓት ኣምላኽ ይሓግዘና። ኣምላኽ ምሕረቱ የውርደልና እምበር ፅቡቅ ስራሕ ክንሰርሕ ኢና፣ ክንሕጉሶም ክንፍትን ኢና። ንሶም ከዓ ካብዚ ላይክ፣ ሼር፣ ሳብስክራይብ ከዓ ኣይሕመቁ ይብሎም። እዚኣ ለበዋ እያ። ኣጆኻ ዳዊተይ። እንድሕር ዳ ክስታይ ጌርና ከዓ እንድሕር ጌጋ ስራሕ ሰሪሕና ከዓ ብሃናፂ ርእይቶ ኣራሚ ዝኾነ ከዓ ክፅሕፉልና ከዓ ንሓትት። እሺ ዳዊተይ፣ በል ብጣዕሚ ኢና ነመስግነካ ዳዊተይ። ንዓኻ እውን ርሑስ ሓድሽ ዓመት ክኾነልካ ንምነ። ራሄል ሓፍተይ ቴንክ ዩ። እንኳዕ ንዓኻ ዝብቃዓኪ። ኣሜን ዳዊተይ፣ ቴንክ ዩ። ቻው። ናይ ዳዊታ ለበዋ እያ ፀኒሓ። ኩሎም ከዓ ፅቡቅ እዮም ደሕልፍዎ ዘለዉ። ሓሊፉ። እወ ስቲል ክሳብ ሕጂ ኣሎ ኣይተወደአን። ምክንያቱስ ቅድሚ ክልተ መዓልቲ ገለ እዩ ነይሩ ልደት። ስለዚ ፅሕዲ ከማን ትርኢ ኣለኺ ኣይውርደትን ማክዳ። ኖ ኖ፣ ፅሕዲ ልደት ግን እኮ ክሳብ ጥምቀት እዩ ዝቕፅል፣ ሓቀይ ዶ? ክሳብ እሞ ኣይተወደአን ማለት እዩ እቲ በዓል። በቃ እሞ ኮንና ንክእል ናይ ጥምቀት ካሲ በልና ዶ? ካልእ ከመን ኣለክ ዝድወል? ኣነ ናብ መን ክድውል ደልየ ኣለኹ መሲልኪ? ናብ ኣድያም ፀገዛ። ናብ ኣድያም? ኦኬ፣ ሕራይ ፅቡቅ። ባይዘወይ ኣዱ በዚ ኣጋጣሚ ርሑስ ሓድሽ ዓመት ክብላ ፈቱ፣ ምክንያቱ ሓራስ እያ ዘላ ኣድያም። ኦኬ። እሞ ሳንዲ ደኣ ኮንግራ ዘድልያ። እሞ 2021 ሲ ብቤቢ እያ ተቐቢላታ ዘላ እሞ ናብ ኣዲ ደውልለይ። እሺ። መሳርሕትና ቴሌፎን ደንጉዮም ዶ ቅበሉ ኣለዉ። ኣዱ። ሲልቡ ብምኽንያት ሓድሽ ዓመት ንእሽተይ ክተዘራርበኪ ደልያ ኣላ እሞ ንሲልቡ ርኸብያ ኣዱየ። ሄሎ ኣዱየ። መጀመርያ እንቋዕ ማርያም ሰላም ኣውፀትኪ። ኣሜን፣ ኣሜን። እንቋዕ ሓጎሰኪ። ሓጎስ ኩላትና። ማሙሽ ደኣ ረባሽ ድዩ? ረባሽ ይኮነን፣ ከምኡ ተባሂሉ ልክዕ ናቱ ይመስል። ጽቡቕ፣ እንቋዕ ከምኡ ኮነልኪ ኣዱየ። በዓል ልደትን ሓድሽ ዓመትን ከመይ ሓሊፉ? ብጣዕሚ ጽቡቕ። ሓድሽ ዓመት ምስ ሓድሽ ቆልዓ ማለት እዩ። ናትኪ ፍሉይ እዩ። ጽቡቕ ኣዱየ። እሞ ካባኺ እንታይ ኢና ክንጽበ ሕጂ 2021? ኣብ 2021 ደኣ እሞ ወደይ ምዕራይ ብርሃን ክጽበዩ ይኸውን። ምናልባት ኣብ 2022 ሓድሽ ነገር ክኸውን። ከምኡ ኣይትበሊ። ሄለን እኮ ጥምቀት እያ ስራሕ ጀሚራ፣ ረሲዕኪ ዲኺ? እሞ ካብ ሄለን ከይትሓምቂ ነጊረኪ ኣለኹ። ኣነ ኸ እንታይ ይብላ ኣለኹ መሲልኪ? ሄለን ኣብ ጥምቀታ ካብ ጀመርስ ኣነ ኸስ ኣብ ሳልስቲ ክወፅእ እየ ምስ ሓረስኩ። ካብ ክልቴኽን ደይ ሓምቕ። ሕጂ ካብ ሄለን ከይሓመቕኪ ብቕልጡፍ ስራሕ ክትጅምሪ እየ ኣነ ዝደሊ። ጸገም የለን፣ ጸገም የለን። እሺ፣ እሺ። ሕጂ በዚ ምኽንያት እዚ ርሑስ ሓድሽ ዓመት ክትብልዮም እትደልዪ ሰባት ዕድል ክንበኪ። ኣነ ንኩሎም ፈተውተይ፣ ንኩሉ ህዝቢ ኤርትራ፣ ንዓኽን ጽቡቓት፣ Thank you። ነዚ ሓድሽ ወደይ፣ ንኩሎም ስድራ ቤተይ፣ ንኩሎም ፈተውተይ፣ ንኩሎም መሳርሕተይ፣ ንኩሎም መሓዙተይ፣ ርሑስ በዓል፣ ርሑስ ሓድሽ ዓመት፣ ንዓለና ከምዚ እዋን፣ ኣሜን። በዓል ኮሮና ተደማሲሶም ኣብ ስራሕና ከም ንወፍር ይግበረና ይብል። ኣሜን፣ ኣሜን። ኣዱ ሓፍተይ፣ ንሕና እውን በዚ ኣጋጣሚ ርሑስ ሓድሽ ዓመት ምስ ሓድሽ ወድኽን በዓል ቤትክን ንምነየልኪ። ኣሜን፣ ኣሜን። ሓራይ ኣደይ ሽኮር። Thank you፣ thank you፣ ኣኔልና። ሕጂ ከምዚ ካብዚ ግዜ እየ ሓሲበ ቀዲመ እያ ገለ ኢልክ እንዲኺ? እወ። ኣነ ከይሓምቕ ዶ መሲልክ? ኣነ ናብ መን ዲኺ ድውል? ሳፕራይዝ እዩ። ናብ መን፣ ናብ መን? ንገርኒ፣ መን ኣሎ ድዩ? ሳፕራይዝ። ደሓን ኣይነግረክን እየ፣ ሃቢ ጥራይ፣ ሃቢ። ኣቲ እባክህ ሓግዝኒ፣ መን ኣሎ ድዩ? ኣንታ ሃቢ እንዶ ከርእየኪ እየ፣ ናብ መን ግን ደሓን ቀዲመኪ እየ። እንቋዕ ጥራይ ቀደምኩ። ቀድም እየ፣ ናተይ ግን ዝበለጸ ክገብሮ እየ። ተጸበይ ጥራይ። ኢቲ። ኣይነገረትክን ገለ? ኣይነገረትን። እንዳ ኮይኒ። ተሸርሽርክ ዲኺ? ኖ፣ ተሸርሽርኩ። ግን ከምዚ ግበር እያ ተሸርሽር። ተሸርሽር። በዓል ደብዳቤ ይኸዋልቲ ኣርስቲ። ምን እንዳ ኮይኒ? እቲ ሽም ተጻሒፉ። ኣይትሸርሸሪ። መን እዩ ነገረኒ? ኣይነግረክን እየ። ከብደይ ንበብ ጌራ። ብድምፂ ክፈልጦ እየ፣ ደሓን ስፒከር ነገራት ኣለና። ወይ ክፈልጦ እየ። أهلين سعيد حبيبي، كيفك؟ سعيد. كيف الحال يا عيدو؟ منيحة، شو أخبارك؟ الحمد لله، ازيك؟ تمام، كويسين؟ منيحة، كيف صحتك؟ الحمد لله. أهلا بخير. إن شاء الله من المسرات. شكرا، شكرا يا هيدو، هيدو. شكرا يا أمي. شكرا. በዚ ኣጋጣሚ እዚ ንተዓዘብትና ክንነግሮም፣ ስዒድ ኣብዛ ሓድሽ ዓመት ወዲ ኣምፂኡ ኣሎ ከዓ ስዒድ፣ ስዒድ ማለት እንዳ ዝማም ኣቦ ዓፋን። ስዒደይ፣ እንቋዕ ሓጎሰካ። ሓጎስ ኣብቲ ጓል እያ ሄለነይ። ጓል እያ? ዋይ፣ እዚኣ ኣሽኪዕኻኒ። ጓል ምዃና ፈሊጠ ኣለኹ ስዒደይ። ስዒደይ፣ ጓል ምዃና ፈሊጠ ኣለኹ ጆሃ። እወ፣ እወ፣ ኣይ ኖው፣ ፈሊጠ ኣለኹ ስዒደይ። በል ርሑስ ሓድሽ ዓመት። በዚ ኣጋጣሚ እዚ ከዓ ንደገፍትኻ እንታይ ክትብሎም ትደሊ? والله شكرا. أولا ንዓኹም መስለኪ ሄለን ሸው ብዛዕባ ክዓኪ። ሽኩረን። ጽቡቕ፣ ጽቡቕ መደብ ናትኪ። ነቶም ዝዕዘቡና ድማ ኢንሻላህ ከምቲ ንሶም ዝሓስብዎ፣ ከምቲ ንሶም ዝምነይዎ ጽቡቕ ስራሕ ክንሰርሕ በዚ ክንዝናነ ሓድሽ ዓመት። እወ። ስዒድ ሓወይ፣ እሞ በዚ ኣጋጣሚ እዚ ንደገፍትኻ እንታይ ትብሎም? ኣነ ጽቡቕ ኣጋጣሚ ኮይኑ ሓንቲ ቻነል ከፊተ ሄለን ኣድቨርታይዚንግ ገርኪ ነርኪ፣ ኣብኣ ሓጊዝኪ ነርኪ። ፊልምታት ንገብር። እዋ። ኣብኡ ሓደሽቲ ኮሜዲ ስኢለ ኣለኹ። ሕጂ ኣብኡ ክጥዕም እየ እንሻላ። እዋ። ኣብኡ ስራሕ መሽ ክገብር እየ። ሓደሽቲ ስራሓት ኣቕሪበ ኣለኹ እንሻላ። ኣብኡ ክከታተሉ ኣጋጣሚ ክዕድሞም እደሊ። ኣጆኹም ምሳኻ እንሻላ። ሄለን ሾው ጽቡቕ ተበግሶ እዩ። ኣጆኹም ኩለና። Thank you, thank you, thank you ስዒደይ። ንእግረ መንገድና ከዓ ስዒድ ከዓ በቲ ሃብታም ዝኾነ ባህልና ትግረ ማለት እዩ ፍልይ ዝበለ ድራማታት ከዓ ሒዝልና ክመፅእ እዩ ኣብ ናቱ ቻነል ማለት እዩ። በዚ ኣጋጣሚ ሓጎሰካ በለለይ። በዚ ኣጋጣሚ እንኳዕ ሓጎሰካ ትብለካ ኣላ። ርሑስ ሓድሽ ዓመትን በዓል ልደትን ስዒደይ። Thank you ማዕረይ። ሽኩረን፣ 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 ሽኩረን። ማማይ ከዓ ሰላም ትብለኩም ኣላ። እሺ። ሰላምታ ጣዕም። Thank you ስዒደይ፣ ሽኩረን። ሽኩረን፣ መርሓባ። እሺ፣ ቻው ማዕረይ። ተስለም፣ መርሓባ፣ ሽኩረን። ስምዕኖ። ስዒድ ደኣ መዓስ ቤቢ ምፅኡ? ስዒድ ኣብዚ ማለተይ ሲ ክንደይ ጌራ ትኸውን እስከ? ብቐዳማይ ስመያ ነይሩ ቅድሚ 6 መዓልቲ ገለ ይኸውን። ኣይፈለጥኩን ኣነ። ባይ ዘ ወይ ስዒድ እውን ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ብዓብዩ ከዓ እንኳዕ ሓጎሰካ ብሎ ማለት እዩ። ኣዱ ጥራይ ፈሊጠ ከይትቕየመኒ። ቆልዓ ከምዚ መቐይሮ ህይወት እዩ። ቆልዓ ብጣዕሚ እዩ ጥዑም። ማለት ኣነ ወሊደ እንደ ሓደ ስቴፕ ይቕድመኪ። እወ፣ ወላ ኣነ እኮ። እንታይ? እንታይ ንስኺ? ክወልድ እየ ማለት እዩ። ኣሃ። ኣብ መደብ ኣይሰኣሎ። እወ፣ ትግርዓሙኒ። ውላድ ክትወልድ እንዲኺ፣ ግን ከምዚ እቲ ድፈተኖ ነቲ ነገር ጽቡቅ ገይሩ እዩ ድፈልጦ። ኣነ ወደይ ሕጂ ኦልሞስት 4 ዓመት ገይሩ ኣሎ። ርስዕኪ ግን 4 ዓመት ቀጥፍና። ዋው። ሓንሳብ ባጽንሒ በይንኺ ክሰርሕ መደብኪ? ኖ፣ ኖ፣ በይነይ ክሰርሕ ዘይኮን እንታይ እሞ ንስኺ ተስርሒ ዲኺ? ኣብ ጥምቀት ትወፅእ ሰብ እኮ ተስርሒ ዲኺ? ኣዱ እኳ ትሓይሽ ሓንሳብ ተጸመሙን ኢላ እምበር ሓንሳብ ክጸኒሕ ኢላ። ኣይተስርሕን ኢኽን እምበር፣ እወ። ክስታይ ድሌታት ናይቲ ሞያ፣ ምሽ ወላ ጠኒሰ ከለኹ፣ ብሰንኪ እቲ ነብሰ ጾር ምዃነይ፣ ምሽ ካብቲ ስራሕ ጠጠው ኢለ ነይረ። እዋይ፣ መዓስ እየ ዝጥመቕ? ቀልጢፈ ክሰርሕ ገለ እየ ዝብል ነይረ። ግን ካብቲ ሞያ ክፍለ ስለ ዘይደለኹ ከዓ፣ ንእግረ መንገደይ ጽባሕ ጥምቀተይ ናብ ሞያይ ተመሊሰ ማለት እዩ፣ ሲልቪ ማዕረ። ኩሬ ኣነ። እሞ ሲልቪ። ኣነ ኸ ናብ ሓደ ሰብ ክድውል ደልየ ነይረ፣ ግን ብቴሌፎንኩ ዘይኮንስ ብቴሌፎነይ። እንታይ ይኸውን? ኣብ ምንታይ ሞያ እዩ? ሰቲኪ። ሕራይ። ኖ፣ ኖ፣ ማለትስ ተዋሳእቲ ብዙሕ ዓብሊሎም ኣለዉ ኢለ እየ እሞ። ናብ ተዋሳኣይ ድየ ክድውል? ናብ ደራፋይ ድየ ክድውል? ወሸለ ኣይተኽስርና ወላ ናብ ማለት እኮ። ማኩ ክድውል እኽእል እየ፣ ምሳይ ከላ። እንታይ ደኣ? ኣይተቐበለን። ሄሎ? ሄሎ፣ ደሓን ዶ? ሽምካስ ኣይጽዋዓኒ። ትፈልጠካ ዶ ኣይትፈልጠካን እንድየ ክፈልጥ ደልየ፣ ሽምካስ ኣይጽዋዓኒ። ሽምካሲ ኣይጽዋዓኒ ይብለካ። ርሑስ ሓድሽ ዓመትን በዓል ልደትን ንግበረልካ። እውይ፣ ናተይ እንዲ። ኖ፣ ኖ፣ ንሄለንሲ ናብ መን ከም ዝድውልሲ ኣይነግረክን እየ ክብላ ጸኒሐ እሞኒ። ኣጋጣሚ ግን ብድምጽኻ ፈሊጣትካ። እወ፣ ኣላ ምሳይ። ከይነገረትካ እያ ወፂኣ ማለት እዩ ካብ ገዛ። እሳስ በል ኮፍ ኢላ ቡና እያ ትሰቲ ዘላ ምሳና፣ ምሳይ ምስ ማኩን። እሞ ናባኻ ክትመፅእ እያ። እወ፣ ኣጆኻ። ኢሱ ሓወይ፣ ኒው ይርን በዓል ልደትን ከመይ ሓሊፉ? እዋ፣ ጽቡቕ ንዓመታ ከምዚ እዋን እዚ ኮሮና ኣጥፊኡ፣ ኣተሓቋቒፉ ንዓመታ ከምዚ እዋን ነርእየና፣ እ? ኣሜን፣ ኣሜን። ኢሱ ሓወይ፣ በዚ ኣጋጣሚ ርሑስ ሓድሽ ዓመት ክትብሎም ትደሊ ሰባት ተለዉ ዕድል ክበካ። ኦኬ፣ ንኩሎም ስድራ ቤተይ፣ ንሰበይቲ በዓልቲ ቤተይ ሄለን ተስፋይ ምሳኺ ኣላ እምበር። እወ። ንብሙሉኦም ደቀይ ንኣርባዕቲኦም ማለት እዩ። እወ። ንኩሉ ህዝቢ ኤርትራ ውሽጥና ደገን ዝርከብ፣ ንቲፎዞይ፣ ንኩሎም፣ ንዓኺ ካብ ሲልቡ፣ Thank you። ንማኩም ምሳኺ ዘላ፣ ንኩሉ በቃ፣ ሓፈሻ። ሓፈሻ ትብለክሎ። ኢሱ ሓወይ፣ ኣብዛ 2020 ብዙሕ ስራሓት ርኢናልካ እንዲና። ኣብ 2021 ከ ካባኻ እንታይ ኢና ክንጽበ? ኣሎ፣ ስራሓት ተዳልዩ። ተዳልዩ ኣሎ? ጥዕና ጥራይ፣ ጥዕና ጥራይ ሃበና መበል እዩ፣ ክንሰርሕ ኢና። በቃ፣ ኢሱ ሓወይ፣ ኣነ ከዓኒ ኣሎ፣ ኣዳሊና ኣለና፣ ዓረብ ኣሎ ደርፊ። ሳፕራይዝ። ዘመናዊ ሓንቲ ደርፊ። ኣሎ፣ ሰለስተ ዳርጋ ሰሪሐ ኣለኹ። ዝርከብ ዘሎ። ጽቡቕ። ጽቡቕ። ኣነ ከዓኒ ኣብ 2021 ብምሉእ ጥዕናኻ ክትሰርሕ ይምነየልካ። ርሑስ ሓድሽ ዓመትን በዓል ልደትን ንግበረልካ። ክሳብ ጥምቀት ዘሎ ማለት እዩ። ሓድሽ ዓመትን በዓል ልደትን። ሓራይ ሳይ። ስድራ ቤትክን ፈተውትኽን ትሰብሩን። ቴንክ ዩ። ኦም በልለይ ማኮ ንኽእለኩም። ሓራይ፣ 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 እሱ ሓወይ፣ ሓራይ፣ ሓራይ፣ ቻው። ቻው፣ ቻው። ከዳናግራ እኮ ሓሲበ ነይረ። ትደናገር ደሞ። ናተይ እንዲሁ ገይላ ክትሓራ ዲማ። ብዙሕ ድምፃዊ እንዲ። ፍሽኽ ክዛረብ ጸኒሑ። ክዳሓን ዲኺ? እዋይ፣ ሄሉ ሓፍተይ፣ ከምኡ እንዲ እሞ ኣነ ማራ። ምሳስ ጥራይ ይኹንኩም። ማራ ፍሽኽ ገለ ግን ኣይድልን እዩ። ሰሚዕኽኒ? ሓራይ ደሓኒ። ባዕሉ ክንዲ ግን ክስታይ ትግበር ማስቲ? ኣይቸርሸር ገለ እንዲ ክትብል። ምሳይ እንዲ እኮ ርስዕከ ዲኺ? ብዓቢኡ እኮ ደቂ ዝበዝሐ ጉጅለ ኢና። እኮ ወዲ ጉጅለ እንዲ ገለ። በላ ኣነ ኸዓ ናብ ሓንቲ ኣርቲስት ክድውል እየ። ጓል ከዓ ማለት እዩ፣ ማለት ጓል ኣንስተይቲ። ጽቡቕ። ቫራይቲ ተሰጋ። ትህልዎ። ኖ፣ ኖ፣ ደራፊት። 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 ሄሎ ዳኑ። ሄሎ። ከመይ ውዒልኪ? ካብ ሄለን ኢንተርቴይንመንት ድውለልክ ኣለኹ ዳኑ። ኦኬ፣ ስቶፕ። ዳኑ የሽኮ፣ ከመይ ኣውደ ዓመት? ዳይሬክት ዲሽ ክትብል? እወ፣ ዳይሬክት እዩ ማዕረይ። ሰምዑ ክለዉ ተዓዘብትና። እዋ፣ ልቢ? ብልቢ ዳኑ እየ ማዕረይ። ኦኬ፣ ላይቭ ዲኺ ጌርኪ? እወ። ኣውደ ዓመት ከመይ ሓሊፉ ዳኑ? ልደት ከመይ ሓሊፍክዮ? ርሑስ በዓል ሓድሽ ዓመት። ጽቡቕ ሓሊፉ፣ ርሑስ ሓድሽ ዓመት ሓሊፉ ንኹላትና። ርሑስ ሓድሽ ዓመት ንምንየልክ። ኣሜን። ዳኑ ማዕረይ፣ ዳናይት ዮሃንስ ምስ ኩሎም ስድራ ቤትኪ ኣነ ኸዓ ርሑስ ሓድሽ ዓመት ይምነየልኩሞ። ዳኑ ሓፍተይ፣ ኣብዚ 2020 ብሉጻት ስራሓት ርኢና ኢና። ካባኹም ኣብዚ 2021 ከ እንታይ ኢና ክንጽበ? 2021 ከዓ ጽቡቕ ካብኡ ዝበልጽ ኢንሻላህ። እወ። ዓቕሚ ጥራሕ ካብ ሽዑ ኣምላኽ ይጽንሓና። ኣሜን። ኣሜን። ጽቡቕ ስራሕ፣ በቃ ንህዝቢ ጽቡቕ ስራሕ ክቐርበሉ ደስ ይብለኒ። ኣሜን፣ ኣሜን። ዳኑዬ፣ እሞ በዚ ኣጋጣሚ እዚ ንደገፍትኺ ወይ ንተዓዘብቲ ክትብልዮም ዘለኪ ወይ ናይ ዮሃና መልእኽቲ ተተሓላልፍ ትኽእሊ ኢኺ። በቃ ንኹሉ ኣብ ውሽጢ ኣብ ደገ ዘሎ ርሑስ ሓድሽ ዓመት ክበረልካ ኣሎ። እሺ፣ ዳኑ ሓፍተይ፣ ንሕና እውን የቐንየልና። ብወገንና ርሑስ ሓድሽ ዓመትን በዓል ልደትን ምስ ስድራ ቤትኪ ክኾነልኪ ንምነ። ርሑስ ሓድሽ ዓመት ዳኑዬ። ኣሜን። ሓራይ፣ ቴንክ ዩ፣ ቴንክ ዩ። ቴንክ ዩ ማርያም። ቻው። ኩልና። ኣሜን። ኦኬ፣ ቻው። እሺ። እንዳ ምስ ኣጉሪሕኪ ኢኻ ክቐኒ ክመስለኒ። እሄ። ላይ እንዲ ክትብል ደለኺ? እወ፣ እግረ ኢላትኩም ሆኒ? ኖ፣ እንታይ ድያ ኮይና? ሄለን ኢለ እያ። ሄሎ ኢላትንስ ካብ ሄለን ኢንተርቴይንመንት ምስ በልክዋ እያ እኮ ሽዑስ። ላይ እንዲ ኢላ። ኦኬ። እዋ፣ ሓቃ እያ። እዋ፣ ሓቃ እያ። ሕዚ ምጉራሕ ገለ ኣይኮነን እዚ። እዋ፣ ኣነ ከዓ ስለ ገሪምኒ እኮ እዩ። ኩሉ ስ ሬዲ ኮይኑ ሲ ጽቡቅ። እንታይ ሬዲ ኮይኑ? ድሓነ። እዚ ንማክዳ እያ ክትብልያ። እዚ ገዛ እንድዩ፣ እንታይ ገይራ ኣነ? ማኪ ንዒ ሽኮር፣ ቡን ምስተይ ኢላትኒ። በዚ ኣጋጣሚ ኣነ ከዓ ንዓኺ ርሑስ ሓድሽ ዓመትን በዓል ልደትን ክኾነልኪ እየ ዝምነ። ቴንክ ዩ። ኣሜን። ኣለኪ ድዩ ደወል? ወላ ከመይ? እዋ፣ ኣይስኣን እዩ። ካብ ውላድ ገለ ምጻና ሲ፣ መን ወሊዳ ኣላ መሲልካ ኣብ 2020? ደናይት። ኣነ ደናይት ክድውለላ። ተዋሳኢት። ኣነ ክድውለላ እንዳኑ በጃኺ። ጸገም የለን። ክድውለላ። እዋ፣ እሞ ብዙሓት እየን ወሊደን ዘለዋ ሲላ ዓይነ። እዋ፣ ብጀካ እኮ ኩለን ዳርጋ እዋ፣ ክሳይ ኮይነን እየን። ሞዶንጌ። ካለኪ፣ ንኻድሓ ናብ 2021። ካት ካት ግበርያ። ተዳ። ዳናይት ሃይሉ። ዳናይት ሃይሉ። ዳኑ ሽኮር። ዳኑ። ዳናይት እውን ደቂሳ እያ ደዳ ምስለኒ። ቆልዓ ትሓትት ቆልዓ። ከይትብሉ። እዋ፣ ከምታት እዩ። ንእግረ መንገድኺ ቅሳነት እውን ወሊዳ ኣላ፣ ቅሳነት ወልዳ። ብሓቂ በሊ። እዎ። ወይ ጓል ገዛውተይ ከላስ ከይፈለጥኩ። ኣብ 2020 ተመሪዓ ወሊዳ ኣልሃ። እዎ፣ ምምርዓዋ ደኣ። መዓስ ሓሪሳ? ሄሎ። ሄሎ ዳናይት። ኣቤት። ካብ ሄለን ኢንተርቴይንመንት እየ። እንቋዕ ሓጎሰኪ፣ ርሑስ ሓድሽ ዓመትን በዓል ልደትን ንግበረልኪ። ኣሜን። ሕዚሩ ሄሉ ድሓን ዶ? ጽቡቕ፣ ጽቡቕ ዳና ሓፍተይ። ከመይ ሓሊፉ ውደ ዓመት? ብጣዕሚ ጽቡቕ፣ ብጣዕሚ ደሓን እዩ። ከመይ ብኣኺ? ብጣዕሚ ጽቡቕ። ሓድሽ ቤቢ ኸ ከመይ የሸግረና ኣሎ ድዩ? ኣይ፣ ቤቢ ደሓን እዩ፣ ጽቡቕ ኣሎ። ጠባይ ኣለዎ ድዩ ዳኒ? ከመይ? እወ፣ እወ፣ ብጣዕሚ፣ ብጣዕሚ። ኣወዲ ኣምፅያ። እወ፣ ወዲ ኣምፅያ። ዳኑ ሓፍተይ፣ እሞ 2021 ካባኺ እንታይ ኢና ክንጽበ? እዋ፣ 2021 ደኣኒ ዝበለጸ በዓል ስራሕ፣ ካብቲ ዝሰርሖ ዘሎ፣ ካብቲ ዝጀመርክዎ እኳ ዝበሃል ዝሰርሖ ዘይኮነ፣ ካብቲ ዝጀመርክዎ ንላዕሊ። እዋ። ስራሓት ክሰርሕ ተስፋ ገብር። ሆልድ ኮይናታ ዳናይት ሃይሉ። እሞ ዳኑ፣ ንሕና እውን ብወገንና ብጣዕሚ ኢና ነመስግነኪ። ምስ ሓድሽ ውላድኪ ከዓ ርሑስ ሓድሽ ዓመትን በዓል ልደትን ክኾነልኪ ንምነ። ኣነ እውን ዳናይት ቆልዓ ገለ ከይበልኪ ቀልጢፍኪ ናብ ስራሕ ክትምለስና ብኽብሪ እየ ዝፅውዕ። ከይትድንጊ፣ ካብ የለን ከይትሓምቂ። ወይ ኣነ ንኩለን ካብ የለን ከይትሓምቂ ክብለን እየ። ወቲ ዳሙኒ፣ ክስታይ ከመይ ኢለ ተኸይፈልኪ ሽዑ? ኣብዚ ምሽ ኣሎ፣ ከይምጉሳን ነብሰይ ዶ ክብለኪ? ሓፍቲ ትትረፈና። ኦኬ፣ እንክበሊ ንቕሳነት እሞ ንቕሳነት ደውልላ። መዓስ ሓሪሳ? ቅሱን ኦፍ ኮርስ ሕጂ ጥምቀት ኣቕሪቡ ኸውን። ኣብ 2020 እያ ግን ሓሪሳ። ኣነ ክረኽቦ ብሓቂ በሊ። እወ። ድሓን ኣብ 2021 ከዓ ትጥመቕ ትጥመቕ ማለት እዩ። ኣላ። ፅቡቅ። ሄሎ። ሄሎ፣ ቅሳነት። እዋ። መጀመርያ እንቋዕ ማርያም መሓረትኪ። ኣሜን። ኣነ ሲልቫና እየ ቅሱን ሓፍተይ። ሕጂ ደሓን ዶ? ደሓን ዶ? ከመይ ቀኒኻ? ሰርፕራይዝ እዩ ንዓይ። ሕጂ እያ ሄለን ትነግረኒ ዘላ ከም ዝሓረስኪ። እንቋዕ ማርያም ሰላም ኣውፀትኪ። ኣሜን፣ ኣሜን፣ ሲዲ ሽኮር። ሓድሽ ዓመት ከመይ ሓሊፉ ምስ ሓድሽ ቆልዓ? ሓድሽ ዓመት ብጣዕሚ ፅቡቅ። እንታይ ከምፂኽና? እንታይ ከምፂኽና? ጓል ዋላ ወዲ? ወዲ እምበር። ኦ፣ እንዳ ወዲ እየን ዘለዋ ኩለን። ወዲ ኣላ። ፅቡቅ፣ ፅቡቅ፣ ቅሱን ሓፍተይ። እሞ፣ ኒው ይር ከመይ ሓሊፉ ኢለኪ እየ። ካብ ሓኺ እንታይ ኢና ክንፅበ ብሓድሽ ዓመት ኣብዛ 2021? እንታይ ክንፅበ? ኣብ 2021 ካባኺ እንታይ ኢና ክንፅበ? ኣብ 2021 ደኣ ቅድም ኣምላኽ ካብ ዘሎ ሕማም እሞ የገላግለን። ኣሜን። ምስቶም ዝተረፉ ገለና። ኣሜን፣ ኣሜን። እወ። ሽዑ ኣምላኽ ዝፈቐዶ ኩሉ ክኸውን እዩ። ኣለናኪ፣ ንሕና ካብ ቤዝና ኣቐሚጥና ናብ ስራሕና ንምለስ ማለት። በቃ፣ ንፍዕቲ። እሳ ክትብልኒ እያ ትጽበ ጸኒሐ። እዎ፣ እንታይ ደኣ፣ ሕጂ ዘብዘብ ምባል እያ። እንታይ ደኣ ትብል ዘላ ሄለን? ኩለን ንዘን ወሊደን ዘለዋስ ከምዚ ድሕሪ 3 ዓመት ገለ እንተዝምለሳ ናብዚ። ምኽንያቱ ኣነ ደልዲለ ስለ ዘለኹ ሲ በይነይ ክሰርሕ ክትብል ጸኒሓ እሞኒ። ሽፋ በልያ። እዎ፣ ንፍዕቲ። እንታይ ሽፋ ክገብረላ ደኣ? ቀልጥፊ እምበር። ኣይተጠመቕክን ኣለኺ ምሽ? ኣለኹ፣ ሕጂ እንዴ? መዓስ እዩ ጥምቀት? ኣነስ ኩሉ ብዛ ትሕቲ ገዛይ ከለኽስ ከይፈለጥኩ። ምስ የሉ ምጸንሓ። እዋ፣ ክንመጽእ ኢና፣ ሕጂ ነጊራትኒ ኣላ፣ ግድን ክንመጽእ ኢና። ቅሱን ሓፍተይ፣ ደጊመ ደጋጊመ ርሑስ ሓድሽ ዓመትን በዓል ልደትን ክኾነልኪ ይምነ። ኣሜን፣ ግዜ። ከይሓመቕኪ ቅልጥፍ ኢልኪ ናብ ስራሕ ተመለስና። ግድን፣ ግድን። ሓራይ ዝተረፈ ገዛ ምስ መጻና ገዓት እናበላዕና ክኾነልና። ዝተረፈ ሲ ገዛ ምስ መጻና ገዓት እናበላዕና ክኾነልና። እዋ፣ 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 ከይውዳእኻ። ቅልጥፍ ኢልና ክንመጽእ ኢና፣ ኣጆኺ። ሓራይ ቅሱን ሓፍተይ። ኩለን ርሑስ በዓል። ሓራይ፣ ቴንክ ዩ፣ ቴንክ ዩ ቅሱን ሓፍተይ። ሓራይ፣ ሓራይ። ሓራይ፣ ሓራይ። ቻው፣ ቻው። ኣባይ እስክኒ ነርክም እዛ ጓል ገዛውተይ ክንድሓር። ገዓት ኣብ ቅሳነት ምስ በጽሐ ተራእይኪ? እወ፣ እንታይ እስከኒ በዓል ኣዱሲ፣ ተጠሚቓ እያ። እወ። ኣብ ካልኣይ ክበልዕ ዝኽእል እዩ፣ ምስ ገዓት ደሎ ፍቕሪ ገዓት ሓሊፉ እዩ፣ ሓቅኺ ኢኺ እዚኣ ሲ። እወ፣ ሕጂ እወ፣ ቅሳነት ግን ኣብዘን ክልተ ሰለስተ መዓልቲ ከይዶም ገና። ኖ፣ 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 እምበር እንታይ ኣለኪ ድዩ ሕጂ? ሎም ደኣ እሞ ሰንበት እንድዩ። ኣይ፣ ሰንበት እኳ እዩ። እወ፣ ንሰብኣየይ ቡን ባኸስትዮ ሕጂ ኢልክ እኮ እዩ። ካልኣይቲ ሳላትና ኣብ ገዛ ኢልክ ዶ ይበለክን? ደሓን፣ ምሳይ ገይረ እስኺ ምሳኺ ከይደ። መይ ብስ-፣ ኖ፣ ኖ፣ ገዛና ናይ በይንና እያ ሳሲ። ወይ፣ ኣቲ፣ ኣቲ፣ ከምዚ ዓይነት ጨርቂ ክትፈልጢ? ናይ በይንና እያ፣ ናይ በይንና እያ ሳሲ። ደሓን፣ እሱ እኮ ኣይምመለሰንን እንተዝኸይድ፣ ግን ደሓን ጸገም የለን፣ ኣይከይድን። ዋ። እወ፣ እምበር ኣይምመለሰንን። እወ፣ ኣይመልሰክን እዩ። ከመይ ገይሩ? ማሲ ደቂ ጉጅለ ኢኹም፣ ገለ ከመይ ገይሩ ክመልሰክ? እወ፣ እሱ። በሊ፣ ኣነ ኸኣ ንሙኒር ወዲ ሞያ ርሑስ ሓድሽ ዓመት ክበድሎ ኣለኹ። ኦኬ፣ ሙኒር። ሙኒር ካብቶም ትግረን ትግርኛን ዝደርፉ ብሉጽ ደራፋይ ናይ ዓድና እዩ። ርሑስ ሓድሽ ዓመት ክንብሎ ንሙኒር። ሙኒረይ፣ ከመይ ውዒልካ? ጽቡቕ። ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ርሑስ ሓድሽ ዓመትን በዓል ልደትን። ኦኬ፣ ርሑስ ሓድሽ ዓመትን በዓል ልደትን ሄሎ ሓፍተይ ኣሚሩ። ከመይ ኣሕሊፍካዮ ሙኒረይ? ጽቡቕ፣ ጽቡቕ፣ ሰላም፣ ደላ ሓሊፍናዮ። ሙኒረይ፣ እሞ ብዛ 2020 ብዙሓት ብሉጻት ስራሓት ኣቕሪብካልና ኢኻ። እሞ ብዛ 2021 ከ ካባኻ እንታይ ኢና ክንጽበ? ኦኬ፣ 2020 ጽቡቕ ስራሕ ዝበልክዎ፣ ጽቡቕ ክሊፓት ዝበልክዎ፣ ናብ ሰማዕተይ ክቕርብ ተስፋ ኣለኒ ማለት እዩ። ሙኒረይ፣ ንሕና እውን ካባኻ ብሉጻትን ጽቡቓትን ስራሕን ስለ እንምነ፣ ንሕና እውን ተስፋ ንገብር። በዚ ኣጋጣሚ እዚ ዮሃና ክትብሎም ትደሊ፣ ርሑስ ሓድሽ ዓመት ክትብሎም ትደሊ ዕድል ክበካ። ንኩሉ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ ማለት እዩ። ብፍላይ ከዓ ንሓይልታት ምክልኻል ኤርትራ ዮሃና እንኳዕ ናብ 2021 ብሰላም ኣብቅዓና ብሎም። ካብኡ ከዓ ንኩሉ ስድራ ቤተይ፣ ንኩሎም ስድራ ቤተይ ካብ ዝነኣሱ ክሳብ ዝዓበዩ ማለት እዩ። ንኩሎም ኣዕሩኽተይ፣ ደገፍተይ፣ ቲፎዘይ፣ ንኩሎም ርሑስ ሓድሽ ዓመት፣ ርሑስ በዓል ልደት ክብሎም። ሓራይ ሙኒረይ፣ ንሕና እውን ብወገና ርሑስ ሓድሽ ዓመትን በዓል ልደትን ዓመተ ስራሕን ራህዋን ፍቕርን ክኾነልካ ንምነ። ኣሜን፣ ኣሜን። እሺ፣ ቻው ሙኒር ሓወይ፣ ቴንክ ዩ። ኣነ ኸዓ ክሓተክን ደሎ። ኦኬ። ሓድሽ ዓመት ጽቡቕ ከም ዘሕለፍክዮ ነጊርክኒ ኢኺ። እዋ። ኣብ 2021 ካባኺ እንታይ ኢና ክንጽበ? እዋ፣ ኣብ 2021 ደኣ እሞ መጀመርታ ዕድመን ጥዕናን ሃበኒ። ብድሕሪኡ ከዓ ካብቶም ዝሓለፉ ስራሓተይ ብሉጻት ስራሓት፣ ሸዋት ከዳሉ መደብ ኣለኒ ማለት እዩ። ኣብ ትሕቲ እግዚኣብሔር ኣምላኽ፣ ኣምላኽ ሓጊዝኒ። ኣብ ጎነይ ከዓ በዓል ቤተይ ኣሎ፣ ከም ዝሕግዘኒ ርግጸኛ እየ። ብሉጻት ስራሕ ከቕርብ እየ። ርግጸኛ እየ ማኮ። ኦ፣ ርግጸኛ እየ። ርግጸኛ እየ። ሹረ። ኣነ እውን ሄሎ ሓፍተይ፣ ኣብ 2021 ካብ ዘለኽዮ ንላዕሊ በሊጽኪ ክትሰርሒ እየ ዝምነየልኪ። ኣይትሕመቕ። ኣነ ከዓ ጎንኺ ኣለኹ። እሺ ሲልቪ፣ ሕጂ ከምዚ ሓቲትካ ሓቲትካ ምህዳም የለን እንድዩ። እዚ ከዓ ከምዚ ፕሮሚስ ዓይነት እዩ ንተዓዘብትና ማለት እዩ። እዚ ንብሎ ዘለና ተደጊርና ዋላ ንዓና ብደገፍትና ይሕተና እዩ። ሕጂ ንስኺ ኸ 2021 ከመይ ትዳለውላ ኣለኺ? ኣነ እውን ሄሎ ሓፍተይ ካብ ዘን መሳርሕተይ ክብልዎ ዝጸንሓ ዋላ እውን ካብዚ ክትብልዮ ማኪ፣ እዚ ደርሆ ደኣ ንጥምቀት ድዩ? ዋ፣ እንታይ ከ? እንታይ መሲልኒ? ንመዓስ ደርሆ ሒዛ ክትኣቱ ርእያ ንገዝኦም። ቻው፣ እዚኣ ደኣ ንነውዲ ዓመት እያ ማለት እዩ። ኣዎ፣ ገለ ዓመት ኢለሲ በጊዕ ሓሪደ። ኣነ ደርሆ ዓመት ንደርሆ ኮይነ በጊዕ ሓሪደ፣ እዚኣ ናይ ጥምቀት እያ። ደርሆ ንድፈቱ ኮይነስ እግርስ ትጸንሓኒ ትኸውን እያ። እውይ፣ እዚ ለዓይነ ገለ እናበልኩ እየ። ክትጸንሓኪ እያ፣ ጥምቀት ጥራይ ተዛወሪ። ኣብ ገዛና እንትህሉ እንድያ፣ ናይ ገዛና ገዲፈ ዋላ ክመጸኪ። ጸገም የብሉን። መጻኢ ጥራይ ኩኒ። ሄሉ እየ፣ እዛ ዝሓተትክኒ ክምልሰልኪ፣ ካብ ናትክን ብዘይሓምቕ ኣነ እውን ካብቲ ዘለኒ ንላዕሊ ክሰርሕ እየ። ኣጆኺ። ሲልቫ ሓፍተይ፣ ኣነ እውን ብወገነይ ብሉጻት ስራሓት ሒዝኪ ክትመጽና እየ ዝደሊ። ንእግረ መንገደይ ካብተን ዘድንቐኪ ተዋሳኢት ስለ ዝኾንኪ፣ ብዙሕ እሞ ፍሽኽ ኣይትበሊ ከየጉድላ። እሞ ፍሽኽ ኣይትበሊ። ቴንክ ዩ፣ ሄሉ ሓፍተይ፣ የቐንየለይ። ኣቡን ዘለዋ ረኣያ ደውልሉ ካብ ዝብላ ክንደይ ኮይኑ ረኣያ። እስቲ ትሰትላ። ዋዕ፣ ጥዑም ሃብኪ ሲላ። ብጣዕሚ ጥዕምቲ። ምሳሌ? ማን ዶ ትብለሉ? ንመን? ንዋሪ። ውይ፣ ሄኖክ፣ ስራሕ ማለት ክብለልኪ። ወደውልሉ። ሄኖክ፣ ጽንሕካ ምን ተገዛ ቡና? ማዕጠው ያሳ። ሄሎ። ሄሎ፣ ሄኖክ። እዚ ካስማ እንድዩ? እዚ ባእሲ እዩ በቃ። ከምዚ ርሑስ ሓድሽ ዓመት ከማን ኣይብለካን እዩ። ሃብሞ። ክባእሰካ እንደ ድኽእል? ቅድሚ፣ ውይ፣ ደቂስካ ዲኻ ዘለኻ ሄኖከይ? ኣው፣ ደዊለልካ ጸኒሐ ብናተይ፣ ኣነ ሲልቫና እየ። ደሓን ዶ? ጽቡቅ፣ እግዚኣብሔር ይመስገን። ካብ ሄለን ኢንተርቴይንመንት ኢና ንድውለልካ ዘለና። እወ፣ ሕራይሲ ጌርና ኔርና፣ እንታይ እሞ ንዓይ እንዶ ጨጊርካኒ። ደዊለልካ ጸኒሐ እንደ ሄኖክ ሓወይ። ኣይረኣኻያን፣ ደሓን፣ ጸገም የለን። ሰላም ድዩ? ከመይ ኒው ይር ከመይ ሓሊፉ? በዓል ልደት ከመይ ኣሕሊፍካዮ? ጽቡቅ። በዚ ኣጋጣሚ ብጣዕሚ ጽቡቅ ሄኖክ ሓወይ። በዚ ኣጋጣሚ ትብሎ ተለካ ወይ ንተዓዘብትኻን ደገፍትኻን ርሑስ ሓድሽ ዓመት ክትብሎም ትደሊ ተኾንካ ዕድል ክበካ። ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ክኾነልና ተስፋ እገብር። ኣሜን። ጽቡቕ ዓመት፣ ሓድሽ ዓመት። 2021 ሄኖክ ሓወይ፣ ካባኻ እንታይ ኢና ክንጽበ? 2021 ካባኻ እንታይ ኢና ክንጽበ? ደቂስካ እንዲኻ ዘለኻ፣ ደሓን እየ? እንታይ ዝስምዐኪ? ሸውዓተ ቆልዑት። ሄኖክ ሓወይ፣ ካብ ሸውዓተ ድስቲ ማለት ድዩ? ዋላስ ካብ ሓንቲ ሸውዓተ እዮም? ካብ ሓንቲ ሸውዓተ ቆልዑት። እዋ፣ ሄኖክ ከይስምዓኒ እንዶ፣ ካብ ሓንቲ ሸውዓተ ቆልዑት ደኣ እሞ ክጫጭሖም ድያ፣ ከምዚ ናይ ደርሆ? ኦኬ፣ እሞ ስምዓኒ ንነግረካ ሄኖክ ሓወይ። 2021 ጥራይ ድያ ወላስ ወላ እተን ብድሕሪኣ ዘለዋ ዓመታት ክትእትወን ኢኻ ኣምጽኡ? ሸውዓተ ቆልዑት ኣብ 21? እዋይ፣ ደሓን ደይ ትኸውን ከላስ ሓሳብ ልብኻ የስምረልካ ኢልካ። ደይ ትኸውን ከላ። ካብ ቻይና ዲኻ ክትወልድ? ቻይና ምሽ ብብዝሒ ይወልዳ እየን፣ ሓሙሽተ ሽዱሽተ ቆልዑ ገለ ይበሃል እዩ። ካብ ቻይና ዲኻ ክትወልድ ሄኖከይ? ሄኖክ ሓወይ፣ ሸውዓተ እዮም ከ፣ ኣዋልድ ድዮም ኣወዳት ከመይ? ወላ ስፕሬስ ክኾኑ ኣለዎም? ሕውስዋስ ምሽ? በቃ፣ ሕጂ ከማን ደጊመ ደጋጊመ ዘይትኸውን ኮላ ሓሳብ ልብኻ ኣስምረልካ። ሄኖክ ሓወይ፣ ንዓኻ፣ ንስድራ ቤትካ፣ ንደገፍትኻ፣ ንፈተውትኻ፣ ንኩሎም ርሑስ ሓድሽ ዓመትን በዓል ልደትን ክኾነልካ ይምነ። የቐንየልና። ቻው ሄኖክ ሓወይ፣ ቻው። ደሓር ደዊሉ ደኣ እንታይ ኢና ተባሂልና ከይብለኪ? ኣይ ቲንክ ደቂሱ ይመስለን ጸኒሑ። ደቂሱ እዩ ዘሎ። ኣይረኣኽዋን ገለ ኢሉ ንዓይ ኣመኽኒለይ እምበር፣ እዋ። ደቂሱ እዩ ጸኒሑ። ኣነ ሄኖክ ክፈልጦ እንዴ ጽቡቕ ገይረ። ደቂሱ እዩ። ደቂሱ እዩ። ዋይ። ግን ወላ እታ ዝበላሲ ኢልዋ ዶ ኸውን? ሸውዓተ ቆልዑት ኣብ ሓንቲ ዓመት እዩ። ከመይ ማለት እዩ? ግን ከምዚ፣ ደርሆስ ትሓቁፍ ምሽ? 10 እንቋቑሖ ትባ፣ እዋ። 10 ጨቋዊት ከዓ ተምጽእ ሽዑ። ተምጽኣልካ፣ እዋ። ከመይ እሞ ኣብ ሓንቲ ዓመት ሸውዓተ ቆልዑ? ወይ ከዓ ከምቲ ዝበልኩኺ ምሽ፣ ኣብ ቻይና ብብዝሒ። ቻይና ኖ፣ ኖ፣ እኮ ወላ ብዙሕ ህዝቢ እዩ ዘለዋ። ኖ፣ ኖ፣ ዝኾነት ኣደ 12 ወልዳ እውን እኮ ኣለዋ። ዋ፣ እሞ 12 ኣነ ዝብል ዘለኹ ግን ኣብ ሓንቲ ዓመት እዩ ገሪሙኒ ዘሎ። እሱ እኮ እየ ድለኪ ዘለኹ። ደሓን ሕጂ ከማን። ኢታ፣ ኣነ እውን ደጊመ ደጋጊመ ዘይትኸውን ከላ ንሄኖክ ዋሪ ሓሳብ ልቢ የስምረሉ። ደሓን ንርኢ። እዋ፣ ንርኢ። እዚ እኮ ጽቡቕ እዩ ተመንዩ። ሸውዓተ ቆልዑ ጊፍትድ እዩ። እንታይ ጌራታ ጓል? ኣየነይቲ ጓል? እታ ትወልድ። ወልከ፣ ኣብ ዓመት? ክልቲኦም ኣዕብይዋ፣ እንታይ ጸገም ኣለዎ? ኖ፣ ኖ፣ ሄሉ እየ። ሓደ ቆልዓ ምንታይ ኣነ ዲኽ ነግረኪ ናይ ጥንሲ ናይ ሕርሲ ገለ? ሓንቲ ኣደ እኮ 9 ወርሒ እያ ትጠንስ። እዋ። እሞ እታ ዓመት ኣኺላ፣ ክሳብ ትሓርስ ዓመት ኮይና። መዓስ እያ ክትወልድ? ኣነስ ኣብ ወርሒ ዝሓረስኩ እዩ መሲሉ ክትነግርኒ እንደለኹ ጉድ ረኺበ። እዋ። ኣተራረኺብኪ እዩ። የረዳእኩ ኣለኹ፣ እቲ ጥንሲ፣ እቲ ማኪ ከምኡ እንድዩ። ትኽክል። ጽቡቕ ኣለዋ እኔ ናብ ከባቢ። 9 ወርሒ እንድሕር ኣብ ከብዲ ሒዘ፣ ኣብ ከብዲ ኣብ ከብዲ ሒዛሲ ከመይ ገይራ እያ? ክንደይ ዓመት? 4 ወርሒ ማለት እዩ ንኹን ኣለኹ። 10 ወይ ከዓ ናይ 2 ወርሒ ቆልዑት እያ ክትወልድ ማለት እዩ። ዋ፣ ተለይ ናይ ወርሒ፣ ናይ ወርሒ እምበር በሊ። ከይነፍጠረሉ ካልኣይ ይብለክኒ። እሞ ኢላ እኮ እያ ሳብ። ዘይኮነት ከላስ። ሓቂ። ቡና ዳ ዝሒልክልና ምስ ስተይ። ሕጂ ዝድውለሉ ዘለኹ ድምፃዊ ከዓ፣ ኣብ ያታ ዓድና ብጣዕሚ ዝግደስ፣ ንፉዕ ክስዕስዕ ከዓ መዓት እዩ። ማስ ኣብቲ ክሊፕሲ ኩሉ ነገርካስ ምልእ ይደብለልካ ዓይንኻ። ጽቡቕ ስዕስዕ። መሽ ምሪ? መን? ኤሳው። ርግጸኛ። ምሽ ርግጽ። ክስዕስዕ ከሎ። ኤሳው፣ ናብ ድምፃዊ ኤሳው። ሄሎ ኤሳው። ሄሎ። ከመይ ውዒልካ? ሳሙኤል ዘርዝጊ ኤሳው። ጽቡቕ፣ ኣምላኽ ይመስገን ኤሳወይ። ካብ ሄለን ኢንተርቴይንመንት እየ ድውለልካ ዘለኹ እሞ፣ ርሑስ በዓል ሓድሽ ዓመትን በዓል ልደትን ክኾነልካ እንዳተመነኹ፣ ሓድሽ ዓመትን በዓል ልደትን ከመይ ኢኻ ኣሕሊፍካዮ ኤሳወይ? የሕቢሩ፣ የሕቢሩ፣ ቴንኪዩ። ሓድሽ ዓመት በዓል ቴንኪዩ። እወ፣ ልደት ሓድሽ ዓመት ጽቡቕ ሓሊፉ። ኣጋጣሚ እቶም ሚድያ ዝተኸታተልዎ፣ ኦኬ። እወ። እወ። ኣሜን፣ ኣሜን። ኤሳወይ፣ ንሕና እውን ብወገንና፣ ጽቡቕ ክኾነልና እንዳተመነና እሞ፣ ኤሳወይ፣ ኣብዛ 2021፣ ኣብዛ 2020 ብዙሓት ብሉጻት ስራሓት ኣምጺኻልና እንዲኻ። ሕጂ ኣብዛ 2021 ካባኻ እንታይ ኢና ክንጽበ? እወ፣ ዓመትና ይበሎ። ካብ ንኹሉ ዝበለጸ ድሕር ወፂና፣ ካብ ስራሓትና ኦኬ። እሺ። ጽቡቕ ኤሳወይ፣ ንሕና እውን ብወገንና፣ ዋላ ርግጸኛታት ኢና ከምቲ ናይ ቀደምካ፣ ብሉጻት ስራሓት ሒዝካልና ከም ትመጽእ። እምበኣር በዚ በዓል እዚ፣ ናይ ዮሃና መልእኽቲ ተመሓላልፎ ተሊካ ዕድል ክበካ። ኦኬ። ዮሃና፣ ቴንክ ዩ ኤሳወይ። ኣነ እውን ብወገነይ ብሽም ሄለን ኢንተርቴይንመንት ርሑስ ሓድሽ ዓመትን በዓል ልደትን ክኾነልካ ይምነ። የቐኒለይ ኤሳወይ። ቻው። ናይ ርሳያ ናይ ኤሳው ሲ ወንኻ ከይተጎድል ክብላ ሓሲበስ። ንእግረ መንገደይ ኤሳው ካብቶም ዘድንቖም ደረፍቲ እዩ። ወላ ሽንግርዋ ክወዳደሩ እንከለዉ ራብዓይ መድረኽ ርኢኽዮ ትኾንኪ? ዳርጋ ወርሒ ሙሉእ ኣብ ቴሌቪዥን ተራእየ ነይረ። ኣብ ቅድሚት ወ ክሳይ ተኸዲንኪ? ንግረካ ኣነ። ኦ፣ እንታይ? ሰማያዊ ጃምፕ ተኸዲንኪ ኮፍ ንኤሳው ኢልኪ ከይድኪ ማለት እዩ። እወ፣ ንኤሳውን ንመርሃውን ኢለ እየ ከይደ ማለት እዩ። መርሃዊ መርሃዊ፣ መርሃዊ ተወልደ ከዓ፣ ኤሳው እንድዒ በቃ ኢለኪ ምሽ ኣብ ኪያታ ወላ ኢንተርቪው ኣብ እዞም ፍሉና ማሳዋ ገይርዎ ዝነበረ ድሕሪ ኢኽዮ ኣብ ያታ ብጣዕሚ እዩ ብፀቅጥ ማስተን መልቀስን ከይተረፈ እዩ ዝፈልጥ። ኦ። እወ፣ ብጣዕሚ እዩ ድምፃዊ እዩ። ጽቡቕ፣ ጽቡቕ። እሞ የሎ ሓፍተይ፣ ናይ ባህሊ ካብ ኣምጻኺ፣ ናይ ብሓቂ እዞም ብፍላይ ኣብ ደርፊ፣ ናብ ባህሊ ጸቒጦም ዝደርፉ ዘለዉ ደረፍቲ ብጣዕሚ ብዙሓት እዮም። እወ። ንሜሮን ወዲ ዘማች ዘይንድውለሉ። እዋ። ሜሮን ወዲ ዘማች ከዓ ኣብዚ ናይ ኒው ይር ንእሽተይ መደብ ነይራትና ምስ ማህደርና ኢንተርቴይንመንት። እወ። እንድሕር ሪኢኸዮ ኮንኪ፣ ከምዚ ኣብ ባህሊ ወላ ኣብ ክሊማቱ ገለ ማራ እዩ ግዱስ። ክዳን ሓበሻ ተኸዲኑ መፅእ፣ ገለ እወ። ብዓብዩ እዛ ወይኖ ወልፉ ዝቐረባ ግዜ ዋ፣ ዝዘርግሓ። ወለሎ እያ ትብል። ወለሎ ዘይኮነት። ወይኖ። ዋ፣ ወለሎ ምሽ ብደይ ትደርፊ? ወለሎ፣ እታ ደርፊ እያ፣ ወለሎ ገለ ዘሎ። ሄለን ሓፍተይ፣ እንታይ ኮንኪ እታ ኦኬ፣ ኣርእስቲ ሓደ ሰው ኣርእስቲ መሲልካ። ወይኖ እያ ትብል፣ ደሓን እንተዘይተጋግየ ማለት እዩ። ኦኬ። ወላ እውን ድሕሪኡ ኮንኪ ባህላዊ እያ እታ ደርፊ፣ ኩሎም ባህላዊ ተኸዲኖም፣ ባዕሉ ሜሮን እውን። ሕጂ ባህሊ ከበልዓልክ እንደ ሜሮን ዘኪር፣ ሜሮን ዶ ንብለሉ? ኦኬ፣ ጽቡቕ። ሓራይ። ኒው ይር ከመይ ከም ዘሕለፎ ባዕሉ፣ በዓል ልደት። እሺ። ሜሪ ከዓ እተን፣ ካብ ሽንግርዋ ካብ ዝጅምር ክሳብ ሕጂ ዝሰርሐን ደርፍታት ብጣዕሚ እየን ጥዑማት። ማለት ኩለን ኣብ እዝኒ ሰማዕስ ኣለዋ። እወ፣ ናይ ብሓቂ። ሄሎ ሜሪ፣ ከመይ ውዒልካ? እግዚኣብሔር ይመስገን። ካብ ሄለን ኢንተርቴይንመንት እየ ዝድውለልካ ኣለኹ እሞ ሲልቫና ተዋሳኢት ክትረኽበካ ደልያ ኣላ። ሕራይ፣ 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 ሕራይ። ሄሎ። ሽቡ። ሜራ ሓወይ፣ ደሓን ዶ? ሽቡ ዓርከይ፣ ከመይ ኣለኻ? ደሓን ዲኻ? ደሓን እየ፣ ደሓን እየ፣ ዝሓወይ ማዓረይ። ከመይ ኣለኻ? ጽቡቕ እዩ፣ እግዚኣብሔር ይመስገን። ምስ ሄሉ ሲ እንታይ ክንብል ጸኒሕና መሲልካ? ኦ። ሜሮን ወዲ ዘማች ሲ ብጣዕሚ እዩ ኣብ ባህሊ ዝግደስ። ወላ እቲ ከዳድንኡ ክዳን ሓበሻ ብጣዕሚ እዩ ዝፈቱ። ገለ ክብላ ጸኒሐ እሞ ሓቀይ እንደ ምሽ ኣይተጋገኹን። ኦ፣ እዚኣ ትኽክል፣ ትኽክል እያ እዚኣ። ትኽክል እያ። ኦ፣ ተኸዲና ከማን ኣይከኣልናዮን ኣለና እምበር፣ ማራ፣ ማራ እየ ዝፈትዎ። ኦ፣ ጽቡቕ። ኣጆኻ ኣይትሕመቕ፣ ጽቡቕ ኢኻ ዘለኻ ክሳብ ሕጂ። ኦ፣ ጽቡቕ፣ ጽቡቕ። እሞ እንታይ ደኣ ምትብባዕኩም ከኣ ይቐንየልና። ሜሪ ሓወይ፣ በዓል ልደት ከመይ ሓሊፉ? ኒው ይር እኮ ብሓንሳብ እንዲና ነርና፣ ድሮ ኒው ይር። ልደት ከመይ ሓሊፉ? ልደት ጽቡቕ እንዲ ሓሊፉ። እዋ። ብጣዕሚ ጽቡቕ ከማን ሓቂ ዘረባ፣ ኣምላኽ ይመስገን። እታ ናይ ኒው ይር ነበረት ክሳብ ሕጂ ትዝክረኒ ከማን። ትናፍቓ? ጽቡቕ። ሜሪ ሓወይ፣ እዋ። ኣብ 2020 እኮ ፈጺምካ እንዲኻ ዘይሓመቕካ? እዋ። ኣነ እውን ኣብ 2021 ካብዚ ዝቐነኻዮ ንላዕሊ በሊጽካ ክትወጽእ እንድየ ዝደሊ። ካባኻ እንታይ ኢና ክንጽበ ሕጂ ኣብ 2021? ኣብ 2021፣ እዋ፣ ከምቲ ማለት፣ ከምቲ ናይ ኩሉ ግዜ በዓል፣ ከምቲ ናይ ኩሉ ግዜ ስራሕ ኣሎ። እንተሎ ከዓ፣ ብዓቕመይ ገለ ክገብሮ ዝደሊ ነገራት ካብቲ ዝሰርሖ፣ ካብቲ ኩሉ ግዜ ዝሰርሖስ ኣጆኻ፣ ኣምላኽ ይሓግዝካ። ይብል ኣነ፣ ግን እዚ ከዓ፣ ሓፈሻዊ ሕጂ ዘለና ኩነታት፣ ናይ ኮቪድ ገለ መለ እዋ። ቁሩብ ጽልዋታት ኣለዎ እንጂ፣ ግን፣ ኣነ ክገብሮ እየ ዝብል። ኣብዚኣ 2021 ከዓ ዝበለፀ 2020 ክንሰርሕ ኢና። ኣጆኻ ሜሮ ሓወይ፣ ሕጂ ከማን ደጊመ ደጋጊመ ኣምላኽ ይሓግዝካ እየ ዝብለካ፣ ኣይትሕመቕ። እዋ፣ ኣይሓምቕን እየ፣ ከም ዝሃድስና ይሕመቕ። እሞ በዚ ኣጋጣሚ ርሑስ ሓድሽ ዓመት ትብሎም ሰባት እንተለውኻ ዕድል ክበካ። እዋ፣ ኩሎም ስድራ ቤተይ ካብ ዝነኣሰ ክሳብ ዝዓበየ፣ ኦኬ። ኩሉ ህዝቢ ኤርትራ፣ ኩሎም ኣባላት ሚኒስትር ትምህርቲ መሳርሕተይ፣ ደቂ ጉጅለይ፣ ከዋክብተይ፣ ኩሎም ኣዕሩኽተይ፣ ብጾተይ፣ ብፍላይ ከዓ ኣብ ኣሜሪካ ዝነብሩ ዘመድ ሽናን ብዙሓት ደቂሶም ኣብ ሽወደን ኣለዉ፣ ብዙሓት ማለት እዩ። ኦኬ። ቴንክ ዩ። ቴንክ ዩ ሜራ ሓወይ። ንሕና ከማን ደጊምና ደጋጊምና ምስ ፈተውትኻ ርሑስ ሓድሽ ዓመት ክኾነልካ ንምነ። ከይሓመቕካ ስራሕካ ርእየና። ኣጆኻ ሜራ ሓወይ። ቴንክ ዩ። ሓራይ ሜራ ሓወይ። ቻው፣ ቻው። ኣነ ከዓኒ ንሜሮን ወዲ ዘማች ካብቶም ኣዝየ ዝፈትዎም ደረፍቲ ናይ ዓድና ሓደ እዩ። ኣብ ኩሉ ነገሩ እዩ ዝምስጠኒ። ካብ ዲሲፕሊኑ ትሒዝካ ማለት እዩ። ከምዚ ብጣዕሚ እዩ ክብረት ሰብ ዘለዎ። ኣብ ኩሉ ነገሩ ምሻሎ ካብቶም ዘድንቆ ሓደ እዩ። ተዓደልኪ። ኣነ ከዓ ሕጂ ናብ መን ክድውል እንደለኹ መሲልኪ? ናብቲ ወናም ድምፃዊና ብሳዕስዒቱ ድፍለጥ ናቱ ስታይል ናቱ ቅዱ ዘለዎ ክድውል እየ። ክሳብ ሄለው ዝብለኒ፣ ክትብሊ ኢኺ፣ መን ይኾን ኢልኪ? ኖ፣ ደሓን፣ እንደ፣ ኣሃ፣ እየ፣ ሳዊ ኢልኪ እየ። ራሻ? ዋ። ሳዊ ኢልኪ ከይትኾኒ ኢለ፣ ናይ ስጋሲ? ወና ኣቢላ ከይትኾኒ ኢለ። ኣይ፣ ራሻ ኣይኮነን። ማኮ፣ ራእይ ምዝጉብ። ዋ፣ ደብዳቤ እንድዩ። ደብዳቤ እዩ። ቆበ እያ የፅሕፍ። ኣርእስቲ ሽሞም ሲ ደብዳቤ እዩ። ምስ ተቐበላ ሓንቲ ሕኪ ኣላትና፣ ሄለን ክሕኪ ሕኪ። እሺ። ሄሎ። ሄሎ፣ ዮናታን ታደሰ ዱላ፣ ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ርሑስ ሓድሽ ዓመትን በዓል ልደትን ክኾነልካ እንዳተመነኹ፣ ሓድሽ ዓመት ከመይ ሓሊፉ ዮና ሓወይ? ቤላ፣ ቤላ፣ ጽቡቕ ሓሊፉ፣ ኣምላኽ ይመስገን። ዮና ሓወይ፣ ኣብዛ 2020 ብሉጽ ስርሓት ኣርኢኻና፣ ብፍላይ ከዓ እስኻ ካብቶም ዘለውና ደረፍቲ ናይ ዓድና ናትካ ስታይል፣ ናትካ ቅዲ ትጥቀም፣ ወላ ኣብቲ ናትካ ትልሂት ትገብሮ ኢኻ እሞ፣ ሕጂ እዚ 2021 ከ ካባኻ እንታይ ኢና ክንጽበ ዮና ሓወይ? ቤላ ሓፍተይ፣ ከባድ እያ እዛ ሕቶ፣ ግን ከምኡ ብጣዕሚ ስራሕ ዘለኻ እዋ። ከምኡ ምስ መሳርሕትኻ ኮንካ ከምኡ እዋ። እዋ። ጽቡቕ ዮና ሓወይ፣ ንሕና ካብ መሳርሕትኻ ማለት እዩ፣ ካብቲ ኣብ ሓደ ሞያ ዘለና ኣትሒዝና ሕጉሳት ኢና ብኣኻ እሞ፣ ወላ ንቐጻሊ ከም ተሐጉሰና ከማን ኣይጠራጠርን ዮና ሓወይ። ሓቅኻ፣ ሓቅኻ። ዮና ሓወይ፣ ቴንክ ዩ። እሞ በዚ ኣጋጣሚ እዚ ንደገፍትኻ ወይ ንተዓዘብትኻ ናይ ዮሃና መልእኽቲ ተመሓላልፍ ተደሊኻ ዕድል ክበካ። እዋ። ብሓፈሻ ንኹሉ ማለት እዩ። ሓሚሙ ዘይምጥቃም፣ ዓቕሚ ምግባር፣ ኣብ ቦትኡ ተወሺቡ፣ ምስ ጥዕና ሓዚ ናይ ሕጂ ዘይኮነስ ናይ መጻኢ ቀኒቱ፣ ዘሎ ኣብ ክስንክል ኣለዎ፣ ማለት ኣሎ፣ ስለዚ ክስንክል ኣለዎ፣ ዋላ ይንኣስ ዋላ ዝኾነ ነገር ይኹን፣ ዝኾነ ይኹን፣ ንሕና እውን ብወገንና ዮናታን ታደሰ ዱላ ዓመተ ሰላምን ፍቕርን ራህዋን ስራሕን ክኾነልካ ንምነ። የቐንየልና ዮና ሓወይ። እሺ፣ ቻው፣ ታንክ ዩ። ሓንቲ ታሕኪያ ክነግረክ ከይርሳዕ። እሺ። ኣብ ምዝጋብ ሲ ሄለን ክንወሕ መዓት ተምዝግብ። ሓደ ግዜ ኣብ ስእሊ ነይርና። ምሳይ እያ ነይራ ቴሌፎን። ኣብ ገዛውቶም ኢና ነይርና። ምሳይ ነይራ ቴሌፎንስ ተደዊላ። ሪሞት ኣለካ ክሰንብደካ ማለት ክንደይ ግዜ ቀይረላ ዘሎ። ሕጂ ብሓፈሻ ንስእሊ ክትኣቱ ሳይለንት ወይ ገለ ወይ ተጥፋኣ ገለ፣ ዋላ ሓንቲ ጣጣ ዘይብላ። ኣይ፣ ጥፋእታ ይበለታ ሒዘያ እየ ዘለኹ። ተደዊላ። ሰንቢደ እንኳዕ ኣይዘረብኳ ተባሂለ ተበልኩስ። መን እዩ እቲ? ገለ ሽሙ። ገለ ኣድናቂ ኢላ መዝጊባቶ። ኣብ ከምዚ ፊልም ዘድናቐኒ ኣለዎ። ከም ብባስ ክንደይ ዝደለያ። ኡይ፣ ዝስኩስኮ ኣለላ፣ ኣለላ ኢላ። እንታይ እሞ ቴሌፎን እንዲ ክቀይርኪ እምበር፣ ተትሪኣ ምስ ኣንበርኪ፣ ሄለን እንታይ ደኣ ትኳስ? ክርድኣኒ። ገይላ፣ ንሓደ ግዜ ከዓ ገዛ ትደሊ ነይራ። ገዛ እንዳደለየት ከላስ፣ እቲ ገዛ ዝረኸበለ ኢላ መዝጊባቶ። እንታይ እዩ? ሽምሲ ይርስዕ፣ ብባህሪ እየ ዝብለክ ዘለኹ፣ ወላ ይርስዕ። ኣድናቂ ወላ። ኣድናቂ ኢላ መዝጊባቶ። ሕጂ ማስቲ ኮንያ፣ ደብዳቤ እዩ ድብለክ ዘለኹ። ማስቲ ደብዳቤ ወላ ዝበለ እዩ። ሽም ርስዕ ኮይኑ እዩ ዝብል ማዕረይ። ዋላ ብኮድ ጌራቶ ሳይ ኣይርድኣን። እንታይ እዩ እዚ ገለ እያ ትብል። እዋ፣ ናተይ እኮ ስእሊ እዩ ዘሎ። እዋ፣ ከምኡ ርስዓኒ ስለ ዝኾነ ናይ ኩሎም ከምኡ እንተትገብሮ መሓሻ መሓሻ፣ ነይሩ። ካብቲ ስእሊ ደብዳቤ ዘሎ ናተይ ምፅሓፍ ሲ። ኣገርህ ኣቢልካ እየ ክቲ እዚኣ ቀይር እያ። ኮንታክት ናተይ። ለዓይነ እዚኣ ቀይር እያ። ኣራይ። ስእሊ ናይ ኩሎም ግበር እዮም። ሄሎ ሓፍተይ፣ ኣብ ደረፍቲ ጥራይ ዶ ዘንቢና ሓቀይ? እዋ፣ ሓቅኺ። ምሽ ዶ? ድፈትዋ ተዋሳኢት ኮሜድያን፣ በቃ፣ ደሓን ክድውለላ እየ። ብድምጻ ፍለጥ እያ። ኣዘያ እያ ትገብረኒ ኣነ ዘላ ፈሊጠ ኣለኹ። መን? ሰምሃር። ኢዳ። ሰምሃር መስፍን? ዋ! ሓቅኺ፣ ሓቅኺ፣ ሓቅኺ። ደንኻ ተዋሳኢት ስለ ዝበልኩ። ዋላ ዝፈትዋ ኮሜድያን። ሰምሃር፣ ሰምሃር ክትብሊ። ሰምሃር ዋ። ይፈትዋ እየ። ሰምሃር ይምቅር። ሰምሃር መስፍን። ስምዒ እያ። ዓርኩ። ሄሎ። ሄሎ፣ ደሓን ዶ? ሰላም ድዩ? ሰላም ዓርከይ ማዕረይ። ሰምሃረይ ሽኮር፣ ከመይ ማዕረይ? እግዚኣብሔር ይመስገን። ካብ ሄለን ኢንተርቴይንመንት ይድውለልክ ኣለኹ። ርሑስ ሓድሽ ዓመትን በዓል ልደትን ክኾነልክ እንዳተመነኹ። ሰምሃረይ ከመይ ሓሊፍክዮ? ብጣዕሚ ጽቡቕ እዩ ማዕረይ፣ እግዚኣብሔር ይመስገን፣ ጽቡቕ ንዓኻ ከምኡ። የቐንየለይ ሰምሃረይ። ሕጂ ሰምሃር ቁሩብ ካባና ብዕድመ ዕብይ ትብሊ ስለ ዝኾንኪ። ኣቲ ግደፊ፣ ግደፊ፣ ግደፊ። ሓደ፣ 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 ሓደ። ከምዚ ናይ ዋርድ በሎ ሸውዓተ ቆልዑ። እቶም ሰለስተ ቆልዑ ብሓንቲ ዓመት ዲኺ ወሊድክዮም? ደቂ ሲስተር እዮም እዋ። ኣይ፣ ሰምሃረይ፣ ንምንታይ ኢኺ መሰታይ ክትኾኒ ትደልዪ? ከመይ ሓሊፉ ሰምሃረይ ሓድሽ ዓመትን በዓል ልደትን? ብጣዕሚ ጽቡቕ፣ እቲ ክሳይ ገለ ኮይኑ እምበር፣ ደሓን እዩ፣ ኣምላኽ ይመስገን፣ ብጣዕሚ ጽቡቕ ሓሊፉ። እወ፣ ሰምሃረይ እሞ 2020 ብሉጻት ኮሜዲታት ካባኺ ብዙሓት ርኢና ኢና እሞ፣ ኣብዚ 2021 ከ፣ ማለት መብዛሕትኡ እኮ ናይ ኣደ እርግ ድበልኪ ኮንክኒ ክትሰርሒ። ሕጂስ በቃ ጓል 17 ዓመት ኮንኩ ክሰርሕ ሓሲብኪ ኣለኺ መስለኒ። ጓል 7 ዓመት፣ 17፣ 17። ጓል 7 ኢኻ። እታ 7 ክንደይ ክፈትዋ እየ ማትማኪ። ረኽባ ዶ ሓሳብ ሰማር? ሰማረይ እንክበል ሲልቡላ ምሳይ ርኸብያ፣ ሲልቫና። ሰማረይ፣ እንታይ ድየ ክብለኪ ደልየ? ሓንቲ ስራሕ ኣላትኒ። እንታይ እስከ እታ ስራሕ? ኣነስ ኣዴኺ። ሕጂ ሰሚዕክኒ ሓሳብ እባ? ኣሜን ኣሕቢሩ፣ ኣሜን ኣሕቢሩ። ከምኡ ዓይነት ደርሰት ደሪሰ ኣለኹ እሞ ከስርሓኪ እየ፣ ኣጆኺ። እስኺ፣ ሰምሃረይ ሽኮር፣ ርሑስ ሓድሽ ዓመትን በዓል ልደትን ይኹነልኪ። ምስ ደቅኺ፣ ምስ ደቅኺ፣ ምስ ደቅኺ። ሓራይ ዶ? ኣሜን፣ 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 መዓር። ሰማረይ እሞ ኣብዚ 2021 ካባኺ እንታይ ዓይነት ስራሕ ኢና ክንጽበ? ዋይ፣ ከም ፍቓድ ኣምላኽ እንድዩ፣ ግን ስራሕ ሞት ስሪሖም ናዳ ሰብ ዘለና። ግን ንእሽተይ ይነግረኩ ኣለኹ፣ ሕጂ ቁሩብ ኣደ ገለ ዝሕሰብሎ እዩ፣ ደስሎ ኮይኖም፣ ናተን ዓበይትና በዓል ሌለ ገለ ይኺዱ። ሰማረይ። ስምዕኒ እንዶ። ንእሽተይ ኢኺ፣ ዋላ ጽቡቅ ገይረ እንደ ዝፈልጠኪ። ሰምሃሪ ጽቡቅ ገይረ እንደ ዝፈልጠኪ። ነታ ምንኣስ ምንኣስ ሓፍተይ እንዲኽ መሰተኣ። ኣራይ። ኣጆኺ ግን ኣነ ብዛ ድርሰተይ ምስ ጽዋዕ ከለኹ ንእሽተይ ኮይንኪ ክትሰርሒ ዓመት ናይ ንእሽተይ ምስራሕ ክትገብረልኪ እያ፣ ኣጆኺ። ኣሜን፣ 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 መዓረይ፣ ኣሜን። ሰምሃረይ፣ እሞ በዚ ኣጋጣሚ እዚ ናይ ዮሃና መልእኽቲ ተመሓላልፍ ዕድል ክንበኪ መዓረይ። ሄለን ሓፍተይ ብጣዕሚ የመስግነኪ። መጀመርያ፣ ንሄለን ሾው ብጣዕሚ የመስግኖም። ዝያዳ ንዓኺ ምስ ሰብኣይኪ ክፈቱ ስድራ ቤትኪ። ቴንክ ዩ ሰምሃረይ። ቀጺለ ኸዓ ንደቀይ ንምሎም ስድራ ቤትኪ ርሑስ ሓድሽ ዓመት ንምሎም፣ ፈተውተይ ቲፎዞ ንምሎም ርሑስ ሓድሽ ዓመት ይግበረልና። የቐንየልና ሰምሃረይ፣ ንሕና እውን ብወገንና ርሑስ ሓድሽ ዓመት፣ ዓመተ ስራሕን ፍቕርን ራህዋን ምስ ደቅኺ ክንገብረልኪ ንደሊ። የቐንየልና ሰምሃረይ። እሺ፣ ቻው መዓረይ። እዚ ናይ ኮሜድያን ባህሪ ሰምሃር ሽኮር። ብገርመኒ ሲ ግድን እያ በቃ መሰታይ ክትኸውን ትደሊ። እወ፣ ክሳይ ከምኡ ኢሉ። እንታይ? ስለ ዝንእስ እያ መስለኒ እኮ። ምሽ? ብሓቂ በል። ምሽ ዶ? ኢቲ። ኣብዚኣ ኣነ ክዕለክን ሲ ፍሬታ ሽማላ ጎረቤተይ። እወ። ብዝወለደ እያ ትኸዶ። ንዕድመስ ብዝወለደ ብዝወለደ እያ ትኸዶ። እወ። ሕጂ ሄሌካ ምናልባት ከምኡ ትኸዶ ከይትኸውን። በቲ ዕድመስ ትኸዶ ከይትኸውን። በቶም ውላድ በቶም ውላድ ኣለ። እወ። ከምዚ ናይ ዋሪ ኣብ ሓደ ዓመት እያ ሓቑፋ እወ። ክትብል ደላ። ቴንክ ዩ። የቐንየለይ። ኖ፣ ግን ሄሉሲ፣ ኣብ ብዙሕ ኣጋጣሚ ዋላ ብስራሕ ይረኽበን ምሽ? ብዙሓት ሰባት ትቀጥፀና ሰባት ኣለዋ። ሰናይት ሓጎስ። ሰናይት ሓጎስ ከዓ ብመዓስ ፈቐዳ ብቐረባ ግዜ ብሓሳብ ክንሰርሕ ኮይኑስ፣ ሄለን ዶ ኢላሃኒ ብሓሳብ ከለና። ምስ ሄለን ዛርቡ ገለ ትብል። ሄለን እኮ እያ። ሄለን ተስፋይ። ገለ ትብል። ዋ። ሽዑ ተሰኪፈ ኣነ ምሻሎ፣ እንተ ደኣ ረኺብዎም ኮይኑ እዩ። ሓደ ሰንበት ዶ ወላ ጸላም ደርሆ ሓሪደ ክዕድመን ገለ እየ ዝብል ዘለኹ። እንተ ደኣ ኮንኪ ሰውኒ ከም ዝኾንኩ ተኳስ፣ ዋ፣ ኣቲ ሄለን እንድያ በቃ፣ ኣነ ዘዝጠመትክዎ፣ ኣነ ዘዝረኣኽዎ እንዳወሰደትለይ። ሄለን እዚኣ ሄለን፣ እወ። ደሓር ከኣስ፣ እስኺ ተዓቢኒ እያ ትብለኒ ኩሉ ግዜ ትብለኒ። ዋ፣ እዛ ሄለን እዚኣ ዝፈልጣ ድያ ወላ ካሊእ ኣይነሞኒ። ሰማሃር ከዓ ሕጂ ከምኡ ክትብለኒ ጸኒሓ፣ እንታይ ትጸገም? እዋ፣ እንተ ይቐንኣለይ እየን መስለኒ። ከምዚ ይቃጸጻ። ይቃጸጻ። እወ፣ ዘይርኪ። ሄሉ። ሲልቪ ሽኮር፣ እንኳዕ ባ ተራኸብና። እንኳዕ ተራኸብና፣ ናይ ብሓቂ ጽቡቕ ጌርክን ሎማዓንቲ። ኣለኪ ናይ ዮሃና መልእኽቲ? ናይ ዮሃና መልእኽቲ? ኣነ ዮሃና ክብል? ኖ፣ ማለት ትድውልሎም ከኣ። እወ። መን ተሪፍና ኣሎ መሲልኪ? ኤደን ከሰተ። ኤዱ፣ ኤደን ከሰተ። ኤደን ከሰተ እውን ካብተን ናታ ስታይል ትጥቀም ድምፃዊት ናይ ሃገርና እያ። ደውልላ። እንታይ ትፅበይ ኣለኺ? ደውልላ እስኪ። እንኪ፣ ክፈትለይ። ኤዱ። ጽቡቕ ስራሓት እያ ሰሪሓ፣ ዋላ ኤዱ ከማን ኣብ 2020። 20፣ እወ። እወ። ብጣዕሚ። ኦልሞስት ሰዓታት ክኸይድ ኣለዎ። ሰዓታት ምሳሕ ሓሊፉ ኣሎ። ናብ ሰዓታት ድቃስ እውን ክኸይድ ኣለዎ መስለኒ። ደቂሶም እዮም ዝኾኑ። ኩሎም ናብ ጌም ኣብሉ ኣለዉ። እወ። ሲልቫና እንዲኹም ኣብ ሰዓት ዘይትመጽእ ኮንኩስ እኮ ኣይትሽግር። ቅድሚ እዚኣ መደብ ዝነበረ ሲ ሄኖክ ከምኡ እዩ ገይርና። ኣብ ሰዓት ክደይ ትመጽእ ኢሉ ኣረኪስኒ። ኣረኪስ። ኣነ ኸዓ ነግረልካ ሕጂ ሎማዓንቲ ስኺ ክደውም እየ። ድያ? ሓሪሮም ድየ? ኣይትሓዝለይ። ኤዱየ፣ ከመይ ውዒልኪ? ጽቡቕ መዓረይ፣ ካብ ሄለን ኢንተርቴይንመንት ድውለልኪ ኣለኹ ኤዱ። ሲልቫና ተዋሳኢት ከተዘራርበኪ ደልያ ኣለዋ እሞ ስምዕያ ኤዱየ። እሺ፣ ዋሪ፣ ሕራይ፣ ሕራይ። ሄሎ ኤዱ። ሄሎ፣ ሲልቫ። ደሓን ዶ? እግዚኣብሔር ይመስገን፣ ከመይ ጥዕና? ጽቡቕ፣ እግዚኣብሔር ይመስገን። ከመይ ሓሊፉ ሓድሽ ዓመት? ብጣዕሚ ጽቡቕ፣ ጽቡቕ። ጽቡቕ። ኤዱየ ሽኮር። ከመይ ብኣኺ ወገን? ብጣዕሚ ጽቡቕ፣ ብጣዕሚ ጽቡቕ። ከመይ? በይብርብሻ ኣሎ ድዩ? ብጣዕሚ እወ። ጽቡቕ ኣሎ፣ ኣምላኽ ይመስገን። ጽቡቕ፣ ጽቡቕ። ርሑስ ሓድሽ ዓመት ምስ በዓል ቤትክን ወድኽን። የሕቢሩ፣ የሕቢሩ። ኤዱየ ሽኮር፣ ኣብ 2021 ካባኺ እንታይ ኢና ክንጽበ? ዝሰራሕክዮም ስራሓት ኣለዉ ድዮም? እወ፣ ግድን። ኣለዉ፣ ምሽ? እወ፣ ግድን ዝሰራሕክዎ ደኣ ኣሎ። ጽቡቕ። ማለት ካብ ዝሰራሕክዎ ሰሪሐ ዘለኹ ንላዕሊ፣ እወ። ክኾነለይ፣ ማለት ክጽብቐለይ ኢለ ዝሓሰብክዎ ስራሕ ሰሪሐ ኣለኹ። እወ። ንህዝበይ ብኩሉ ማለት እዩ። ህዝቢ ከዓ ስለ ፅቡቅ። ኤዱ፣ ኣይ ደሓን ኢኺ? ኣይሓመቕክን እንዲኺ? ካብዘን ብሓንሳብ ኣነ ንስኽን ተፋሊጥና ዝነበርና ድሕሪአን ዘለዋ ዓመታት ሲ ሕጒስክኒ ኢኺ ብኩሉ ነገር። ሕጂ ከዓኒ ሄሎ። ሄሎ፣ ሰምዕኒ ኣለኺ? እወ፣ ሰምዓኪ ኣለኹ፣ ንፋስ ይመስለኒ ከዓ ከም ገለ ኮይኑ ኣሎ። ኣብ ደገ። ሄሎ። ሕጂ ሰምዕኒ ኣለኺ? እወ፣ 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 ወስደይ። እንታይ ይብለኪ ኣለኹ መሲልኪ? እወ። ካብዘን ዝሓለፋ ዓመታት ከይሓመቕኪ፣ ካብ ብጣዕሚ ጥዑም ደርፍታት ኢኺ ተውፅኢ ዘለኺ። የቐንየለይ፣ የቐንየለይ። ከይሓመቕኪ ክትሰርሒ እየ ዝደሊ እሞ በዚ ኣጋጣሚ ናይ ዮሃና መልእኽቲ ተለኪ? እሺ፣ ሕራይ። ርሑስ ኣውደ ዓመት መጀመርታ ንኹላትና። ኣሜን፣ ኣሜን። ንህዝቢ ኤርትራ ኣብ ደገን ኣብ ወፃእን ዝርከብ፣ ኣብ ውሽጢ ሃገር ዝርከብ ኦኬ። ኩሉ ኤርትራዊ ርሑስ ኣውደ ዓመት። ካብዚ ሕማም እዚ፣ ካብዚ ዘሎ ሕማም፣ ኮቪድ ማለት፣ ኮሮና፣ እወ። ሓዊና ኩሉ ነገር ዝፍትሓልና፣ ኣብ ስራሕና ንምለሰሉ፣ ምስ ሰብና ንተሓቋቆፈሉ ኣሜን። ይግበረልና ንኩላትና። ርሑስ ሓድሽ ዓመት ብፍቕሪ፣ ብስኒት፣ ኩሉ፣ ኩሉ፣ ዝልወጠልና ናይ ዓመት፣ 2021 ይግበረልና። ኣብ እዚ ይኹን ዝደሊ። ሕራይ ኤዱየ፣ ኣነ እውን ምስ መላእ ስድራ ቤትኪ፣ ደገፍትኺ፣ ፈተውትኺ፣ በዓል ቤትኪ፣ ወድኺ ርሑስ ሓድሽ ዓመት፣ ናይ ስራሕ ዓመት ትግበረልኪ። ኣሜን፣ ኣሜን፣ ኣሜን። ንኩልና፣ ንኩልና። ሕራይ ኤዱ ሓፍተይ፣ ሕራይ ኤዱየ። እሺ፣ ኣሜን። ኤዱ፣ እታ ዓለምተይ እያ። እወ። ትመሳሰላ እኮ ኢኽን ምስ ኤዱ። እወ። ደቂ ዙር እንዲና። እወ። ደቂ ዙር። ኣለኪ ድዩ ናይ ዮሃና መልእኽቲ? እወ። ደስ ክሓተኪ። እሞ በሊ፣ ኣለኪ ድዩ? ናብ ዮሃንስ ጆን ሜራ። እዋይ፣ ክብለክ እንዳበልኩ። ዓምና ሓንጣል። ዓምኻ ሓንጣል። ዓመይ። ዓመይ፣ ብጣዕሚ እያ ሜሪታት ምስ ዝፈትዎ። በለሲ። እወ። ጆን ሜራ መሲልኒ ብጣዕሚ እየ ዝፈትዎ። ጸኒሓ። እወ። ጆን ሜራ ብጣዕሚ እየ ዝፈትዎ። ጆን ሜራ ብጣዕሚ። ጆኒ። ጆኒ ንባዕሉ ካብቶም፣ ከምቲ ናይ ደሴ ዝበልኩኻ ኣብ ደረጃኻ እድወርድ ከም ኣቦኻ። ሄሎ ጆኒ። ሄሎ። ከመይ ውዒልካ? ካብ ሄለን ኢንተርቴይንመንት ድውለልካ ኣለኹ እሞ ርሑስ ሓድሽ ዓመትን በዓል ልደትን ክኾነልካ ምነ። ሄሎ፣ ሄሎ፣ ኣሜን፣ ኣሜን፣ ንኩላና። ጆኒ፣ ሓድሽ ዓመት። ኣሜን ኣሕቢሩ። ከመይ ሓሊፉ ሓድሽ ዓመት? ኣውደ ዓመት ጽቡቕ ሓሊፉ፣ ጽቡቕ፣ ጽቡቕ፣ ጽቡቕ ሓሊፉ። ከምዚ ንዓመታ ብፍቕሪ ብሰላም የብጽሓና። ኣሜን። ኣሜን፣ ኣሜን። ጆኒ፣ ጆኒ፣ ኣብዛ 2020 ብዙሕ ስራሓት ኢኻ ኣፍሪኻ፣ ስፔሻሊ ኣብቲ ባህላዊ ያታ ናይ ዓድና ማለት እዩ። ሕጂ፣ እወ፣ እወ፣ እወ። ሕጂ እወ። ኣብዛ 2021 ከ ካባኻ እንታይ ኢና ክንጽበ? 2021፣ ሓደ ምስ ግዜ እዚ ናይ ኮሮና ገለ ቁሩብ ሽግር ኮይኑ ዝነበር፣ እወ። ውፅኢት ካብ ዝስራሕ ከምኡ ኣብቲ ናይ ዓዲ ስራሕቲ ኣለኒ ከም ብዙሕ ዝበለ ክፋላት ዘለዎ ናይ ዓዲ ስራሕ ኣለኒ። እወ። ልዕሊ ኩሉ ከዓ ኣላ በቃ ኣብ ሓሳበይ ዘላ ግን ዘይተግበርኩዋ ናይ ሾው ኣላ ሓንቲ ምርኢት። እወ። ስታንዳፕ ኮሜዲ። እወ። ግን ካብተን ቀንዲ መደብና ኢና። ምስቲ ናይ ዩቲዩብ ዘሎ ድኻማት ገለ ግን ኣብ ዝያዳ ሰለስተ ኣርባዕተ ወርሒ ኣብ ጽሕፈት ኣብ ምድላው ምጉበት ገለ ኢና ክንሓልፋ። ኦኬ፣ ጽቡቕ ጆኒ ሓወይ። እንታይ ትብል ከ ዕላል ሰሚዐ ኣለኹ መስለካ? ሄለንሲ ኣብቲ ዘመናውስ ምሳኻ ትሰርሓ፣ ባህላውስ ተኾንካ ኢኻ ደይ ስራሕካያ ተበሉኻስ ጋመ ኣየጸበቐላን እዩ ኢልካዮም መስለኒ። ጌርና ከ ጋመ ደኣ ጽቡቕ ጋመ ጥራሕ ድዩ? ብኹሉ ጽቡቕ ጽቡቕ እንታይ? ኦይ፣ የቐንየለይ። ግን ሓቂ ዘረባ ብጋመ ሃርየ ክፈልጥ። ጆኒ ሃብሙኒ። ተቐኒና ክመጽእ። ጆሜራ ሓወይ። ናይ የጸበቐለይ እዩ ጋመ ንዓይ። ንዓኺ ግን ባዕዳ ምስ ፊዮር ተዘራሪብና ንስኻ ከኣ ዘይተቐበል። ኣነ ናይ ዓዲ ትሰርሕ ኣይመስለንን እዩ። ጆኒ መዓረይ፣ ሕጂ ናይ ዓዲ ኣብ ቀዳመይቲ ድርሰትካ ኣነ ክህሉ ኣለኒ። ጋመ ኸኣ ማራ እዩ ደጸብቐለይ። ከቢብ እንዲ ገጸይ። ሄለን። ኖ፣ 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 ከቢብ እንዲ ገጸይ፣ ከምዚ ይቻለኪ። ከመይ ሓደ ድሉው ቅሩብነት ከኣ እዩ። ባዕልኻ ትስእሎ ሰብ ኣሎ ጌጋ። እዋ። ናይ ከተማ እያ ትኸውን። ኣይትሳተፍን። ብዙሕ ስራሕ ኣሎ ማለት እዩ። እዋ። ካልእ ጋመ እንዳ ክትመስሊ ከም ትኽእሉ ከኣ ናይ ባዕለይ ስእሊ ኣለና። ክኢለት ኣብ ሞባይለይ ስለ ዝገበርኩ። ስምዓኒ በል ክነግረካ፣ ኣነ ድርሰት ካባኻ ይጽበን እኒ ሕጂ ሰርች ገይረ እብለካ ኣለኹ። ሓቀኛ ዛንታ ናይ ዓዲ ባዕለይ ደሪሰ ባዕለይ ክሰርሕ እየ። በል፣ እ? ዋ፣ ደንጊኻኒ እንዲኻ፣ ክንደይ ባህላዊ ዲኻ ሰሪሕካ ኣብ ጎንኻ ከለኹ? ኖ፣ ኖ፣ ጽቡቕ ኢኻ ገሚትካ፣ ኣነ እንድየ ዝፈልጣ፣ ምሽ ጋመ ኣልባሶ ከማን ኣየጸብቐላን እዩ፣ ኣነ ዘይነግረካ። እወ፣ ኖ፣ ኖ፣ ንዓኣ እምበር። እወ፣ ንዓኣ እንድየ ዝብለካ ዘለኹ እሞ፣ ንዓኣስ ኣየጸብቐላን እዩ፣ ኣጆኻ ኣይተስርሓያ ኢኻ ናይ ዓዲ። ኣነ ኣለኹ ኻ ባዕለይ፣ ንዓይ ጸውዓኒ። በል ክትርኢ ኢኻ። እታ በሪሓ ዘላ ርእስኻ ጽቡቕ ገይራ ጨጉራ ከም ትውድእ ገብረካ እያ። ኣብታ ስራሕ እሞ ንራኸብ ኣነ ንስኻ። ወይ፣ ባእሰኩም ኣለና። እወ፣ ጽባሕ የራኸብኩም ደሓን። በል ጆኒ፣ ብምኽንያት ሓድሽ ዓመትን በዓል ልደትን ናይ ዮሃና መልእኽቲ ተመሓላልፍ ትኽእል ኢኻ። ዘሎ ህዝቢ ኤርትራ፣ ከምኡ ኸዓ ደገፍቲ ኣፍቀርቲ ስነ ጥበብ ናይ ኤርትራ፣ ለይትን መዓልትን፣ ዝጥዕሩ ዘለዉ ስነ ጥበባውያን፣ ነዚ ስነ ጥበብ ሃገርና ንምብርባር፣ ከምኡ እውን እቶም ደገፍትና ኣብ ደገ ዘለዉ ኣሕዋትና፣ ለይትን መዓልትን ምሳና ኣብ ጎንና ኮይኖም ክንምዕብል፣ ክንስልጥን፣ ክንህብትም ዝቃለሱ ኣሕዋትና፣ ንኹሎም፣ ርሑስ ሓድሽ ዓመት የቐንየልና። ኣዚና ኢና ነመስግነኩም፣ ንናፍቐኩም በርትዕ። ጆኒ ሓወይ፣ ንሕና እውን ብወገንና ርሑስ ሓድሽ ዓመትን በዓል ልደትን ክኾነልካ ምስ ኩሎም ስድራ ቤትካ ንምነ ጆኒ። ኣሜን፣ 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 ኣሜን። ጆኒ፣ ቅልጥ ቢልኒ። ኣውፂእዋ። ናይ ብሓቂ ኢልክ ድዩ ወላ ባዕልኺ? እንታይ እዩ? ጋማ ኣየጸብቐላን እዩ። ኖ፣ ኖ፣ ኣይኮነን። ኖርማል ከምዚ ምሽ ንዕል እዩ። ከመይ ገይሩ ፌስኪ ዶ እኮ? ኣይጸብቐልክን እዩ ናይ ጋመ ብሓቂ። የጸብቐለይ። ባህላዊ ስእለይ እንዲ ኣነ ክዝርግሖ ከርእየኪ፣ ፌንቲ ክትኣትዊ፣ ከጸብቐለይ መዓት ይሕር በሊ። ንዓኺ ከማን ከምዚ ኢሉ ገጽኪ ሽልሕ ድበለ ኣጸቢቐልኪ ከሎ። ዋ፣ ንዓይ ክጸብቐለይ መዓት እዩ። ክርእየኪ ክኽእል እዩ ብምሉእ እዚ ዝሰራሕክዎ ናይ ዓዲ ስራሕ። ዩቲዩብ። ንዓይ ክጸብቐለይ መዓት እዩ። ብዛዕባ እዚ ኣይትዛረቢ። በቃ። እወ፣ ንዓይ ክኽኣለይ ነገር። እዛ መቸም ሲልቫና ብዛዕባ ነብሳ ወላ ብትግርኛ ኣሚኒ ምዝራብ ተጀሚራ ኣይትውድእን እያ በቃ። እዋ። ዩቲ። ብዛዕባ ነብሳ ኩሉ ሰብ ክውድስ። እንታይ ኣሎ ጽቡቕ ነገሩ መሲልኪ ኣብ እንዳ ዝማም ከምዚ ኦልሞስት 2 ዓመት፣ 2 ዓመትን ገለን ገለን ንኸይድ ኣለና ብሓንሳብ ካብቶም ዳይሬክተራት ደረስቲ ክሳብ እቲኣ ደሓን ብዕድመ ኣነ እንድየ ዝነኣስኩም እንዳ ዝማም ኣነ እየ ንእሽተይ። ሕጂ ደሓን ብዙሕ ጠምዚ ነው ጌርኪ። ከምዚ ስድራ ኢና ፋሚሊ። እቲ ምሒር ምቅርራብሲ ከምዚ ናብ ፋሚሊ እዩ ዝገብረካ። ከምዚ ኣብ ውሽጢ ገዛኻ ዘለኻ ኮይኑ እዩ ዝስምዓካ ማለት እዩ ንኽብለኪ እየ። ሕጂ ብዙሕ ጀሚራ ከምዚ ጀሚራ ኢልዋ ገለ ኢልክስ ኣይትተሓጎሲ ንኽብለኪ ኖ፣ ኖ፣ እየ። ጀሚራ እኮ ወላ ንዓይ እኮ ኣቕርብ እዩ። ብምንታይ? ረሲዕኪ? ደቂ ጉጅለ ኢና ወላ ምስ እዋ፣ ጀሚራ። ኣይረሳዕኹን እንዴ፣ ግን እዋ። ኣብ ዓመት ክንደይ ግዜ ከም ትራኸቡ ይፈልጥ እየ ጉጅለ። ሕጂ። ናብ ካልእ። ናብ ካልእ። ሄሉ፣ ካብ ብቴሌፎን ጥራይሲ ኣብዚ ከዓ ምሳና ማኪ ኣላ እንድያ። ናብ ማኪ ዶ ክኸይድ? እስኪ ማኪ ኸይድ። ሓፍተይ፣ ናይ ሓድሽ ዓመት ብዓብዩ በዓል ልደት ከመይ ሓሊፉ? ብጣዕሚ ጽቡቕ ስለ ሓፍተይ። ከምዚ ንዓመታ ጽቡቕ። ካብዚ ግናይ ሕማም ኣውፂኡ ኩላህና ኣተሓቋቒፉ ዘራኽብ ግዜ ይመፀና ክኸውን መድሃኔዓለም። ኣሜን፣ ኣሜን። ኣሜን። መን ኢሉ፣ መን ኢሉ ማኪ ሓፍተይ። ንዮሃና ትብልዮም ሰባት ኣለዉ ክዕድመኪ። ብመጀመርያ ንመላእ ህዝቢ ኤርትራ ኣብ ውሽጥን ወፃእን ዘለዉ፣ ቀፂለ ብልቢ ዝፈትዋ ወላዲተይ ኣብ እስራኤል ትቕመጥ ለምለም ካሕሳይ፣ ከምኡ እውን ሓፍተይ ሚለን ሓየሎም፣ ሰላም ጌታቸው፣ በዓል ቤተን ደቀን፣ ከምኡ እውን ሓፍተይ ኣብ ሆላንድ ትርከብ ትዕግስቲ ሓየሎም፣ ከምኡ እውን ሓወይ ምስ ደቁ ኣብ ስዊዝ ዝርከብ ዘርሰናይ ሓየሎም፣ ሓፍተይ ኣብ ኣዲስ ኣበባ ትርከብ ሳምራዊት ጌታቸው፣ ምስ ኣቦኣ፣ ምስ ኣሕዋታ፣ ምስ ኩሎም። ሓወይ ምስ በዓልቲ ቤቱን ጓሉን ብእምነት ሓየሎም። ኮላይ ንዓኺ ሲለይ ንመላእ ህዝቢ ኤርትራ ንኩሎም ኣሕዋትና፣ ንሄሉ መሓዛይ ምስ ሰብኣያ፣ ምስ ወዳ፣ ንዓኹም ምስ ፋሚሊኺ፣ Thank you። ንኩሉ መላእ ህዝቢ ኤርትራ ናይ ውሽጥን ወፃእን ፈተውተይ ኩሎም። ማኪ ሓፍተይ፣ ኣነ እውን ምስ መላእ ስድራ ቤትኪ፣ ደቅኺ ርሑስ ሓድሽ ዓመት ኣሜን። ዓመትኪ ይግበረልኪ። ኣሜን፣ እዛ ዓመት እዚኣ ኣሜን ሲላ ዓይነይ። ኣሜን። እንታይ ደኣ ኮሪኺ? ሲላ ዓይነይ ዕደት እያ። እዛ ዓመት እዚኣ ኣይኮነን ክትሓቀኒ። እወ። ንዓኺ ደኣ እንታይ ክትብለኪ? ኖርማል ኩሉ እሞ ግደፍዮ፣ ግደፍዮ። ሕና፣ ሕና፣ ንድረስ እሞ። ሄሎ ሓፍተይ፣ ካብ ጀመርናዮ ንዓኺ እውን ርሑስ ሓድሽ ዓመት በዓል ልደትን ክኾነልኪ እየ ዝምነ። ናይ ዮሃና መልእኽቲ ተለኪ? ናይ ዮሃና መልእኽቲ መጀመርታ ንሄለን ተስፋይ። I'm joking፣ ሕባእ ይፃወት ኢለ I'm joking። መጀመርታ ንክብርቲ ወላዲተይ ብርኽቲ ተስፋይ፣ ከምኡ እውን ነቲ ክቡር ወላዲየይ ተስፋይ ዕቁባስላሴ፣ ንወደይ ኦዝያን ኢሳያስ፣ ከምኡ እውን ንበዓል ቤተይ ኢሳያስ ሳልሕ ባሻ ማለት እዩ። ንሓማተይ ኣኽበረተይ፣ ንሓማተይ ዛይድ፣ ንብምልኦም ፋሚሊና ማለት ንዓዕልተይ ኤደን፣ ሓበን፣ ከምኡ እውን ንሓወይ ንዓይ ንሆም፣ ንብምልኡ ስድራ ቤትና ማለት እየ። ንኣብ ውሽጥን ወፃእን ዝርከብ ደጋፊና ንሓይልታት ምክልኻል ኤርትራ፣ ንዓኺ እውን Thank you። ናይ ዮሃና መልእኽቲ የመሓላልፍ። ዮሃና ትብሊ ሰባት ኣለኹ ድዮም ዋላ ወዲእኪ ናብ ካልእ ዕላማ? እስኪ ክደሊ ዶ? ናይ ግድን እኮ ኣይኮነን፣ ኣጆኺ ደሓን። ብዓብዩ ብኣፍኪ ክትብልዮም ስለ ዝጸናሕክሲ ብዙሕ ኣይትጨነቒ። እወ። ብሓጺሩ እንታይ ሓንሳብ ረሲዕና ኣለና። ሰናይት ሓጎስ። ኡይ! ንዓይ እንዲኺ ክትጅምርኒ ደሊኺ? ኣይኮንኩን፣ ኣንተ ኮንኩ ብለኪ ለሲ ረሲዐዮ። እወ፣ ቅድሚ ናብ ሰኑ ምድዋልኪ ግን ምሽ ሰኑ ወላ ኻን መዕጸዊ ንገብራ ማለተይ ናብ ክቡር ስነ ጥበባዊ ግራይ ክድውል ምደለኹ። ተስፉ ኪሮስ። ገጣማይ፣ ተዋሳኣይ፣ መራሕ መደብ ማለት እዩ። ናብ ግራይ ዶ ክንድውል? ጸገም የለን። እሺ። ተስፉ ኪሮስ ግራይ። ፌጥ የብሉ፣ ወዲ ጉጅለ እዩ፣ ወላስ። ክንደይ ዲኹም እዞም ጉጅለ? ክንደይ እዞም ጉጅለ? ወሲድካ ኣለኹ። እንተ ደኣ ምኹብያ ከምዚ ፌጥኪ ኣለኹ፣ እዚ ዓይነት እዚ። ክንደይ ካብ ኩልኹም ደዊልና? ኣላ እሞ ተተፍቅደለይ ደኣ ንጉጅለ ባህሊ ዋልታ ብምልእታ በዚ ኣጋጣሚ ርሑስ ሓድሽ ዓመት በዓል ልደትን ክኾነሎም እየ ዝምነ። ሄሎ ግራይ። ኣይ፣ ደሓን ዶ? ከመይ ውዒልካ? ካብ ሄለን ኢንተርተይመንት ድውለልካ ኣለኹ። ኣሜን፣ ኣሜን፣ ኣማን። ጽቡቕ፣ ጽቡቕ። ርሑስ ሓድሽ ዓመትን በዓል ልደትን ከመይ ሓሊፉ? ብጣዕሚ፣ ብጣዕሚ፣ ብጣዕሚ ንዓመታ ከም ዝህባ። ኣሜን፣ ኣሜን፣ ተስፉ። ሰላምን ብፍቕርን የብጽሓና ጣይ። ኣሜን፣ ግራይ ሓወይ። እሞ እዛ 2020 ንድሕሪት ገዲፍናያ ኢና ንኸይድ ዘለና፣ 2021 ተቐቢልናያ ኣለና። ኣብዚ 2021 እንታይ ማስ፣ እንታይ ስራሓት ኣዳሊኻልና ኣለኻ? እዋ፣ እቲ ስራሕ እኮ ቀጻሊ እንድዩ፣ ምናልባት ዓመት መጸ ዓመት ክትካእ እሞ ነቲ ሕጂ ኣብ ነፍሲ ወከፍ ናይቲ ዓውዲ ናይቲ ጥበብ እንተለኻ ቀጻሊ ኣብ ስራሕ ኢኻ ዘለኻ ማለት እዩ። እዋ። 2020 ዝሰራሕካዮ ስራሓት ክህሉ ከሎ፣ ኣብ 2020 ተሰሪሖም ተጻሒፎም ናብ ስራሕ ዘይወዓሉ ኣብ 2021 ከኣ ክስርሑ ዝተዳለዉ ብርክት ዝበሉ ስራሓት ኣለዉ። ከም ስነ ጥበባዊ ቀጻሊ ኣብ ስራሕ ትበጽሕሉ ነፍሲ ወከፍ ዓመት ናይ ተቐይርካ ዘይኮነስ፣ ኣብቲ ወኒ፣ ኣብቲ ስምዒትን ኣብቲ ጥበብን እንተለኻ ቀጻሊ ስራሕ ኣለኻ ማለት እዩ። ቀጻሊ ስራሕ እንተለኻ ከዓ ትሰርሕ ኣለኻ ማለት እዩ። እቲ 2021 ከዓ ኣብዚ ንኣትዎ ዘለና ዓመት ከዓ ብርክት ዝበሉ ስራሕ ክንሰርሕ ዘጠራጥር የብሉን ማለት እዩ። እወ፣ ግራይ ሓወይ፣ ብዙሓት ብሉጻት ደርፍታት ኣለዉኻ፣ ማለት ግጥምታት ካብ ናይ በዓል ቤተይ ጀሚርካ ትረይ፣ ናይ ቃላኣብ፣ ኮራለይ፣ ናይ ኤደን፣ ኣውቲስታይ፣ ብሉጻት ግጥምታት እዮም ዘለዉኻ። እሞ ሕጂ ኣብ ዝቕጽል ዓመት ከ ከመይ ተዳሊኻ ኣለኻ? ወንና ዝቐሳቕሱ ግጥሚ ዶ ኣዳሊኻ ኣለኻ? እዋ፣ እዚ ደኣ ምናልባት እቲ ሰማዒ ወይ ከዓ እቲ ተዓዛቢ ይፍረዶ እምበር፣ ቀጻሊ ሓድሽ ስራሕን ብሉጽ ስራሕን ክትሰርሕ ኢልካ ዲኻ ትብገስ። እዋ። ሕጂ ኸዓ በብዝተፈላለየ ኩርናዕ ኸዓ ሰብ እንታይ ይደሊ፣ መንእሰይ እንታይ ይደሊ፣ እቶም ኣቦታት እንታይ ዓይነት ስራሕ እዮም ዘለዉ ማለት እዩ። ንተዓዛቢኻ ንሰማዒኻ ነናበብካ ትሰርሖ ኣለኻ። ሓደ ሓደ ግዜ ኸዓ ናይ ወነ ግዜ ይኸውን። ኩሉ ግዜ ብሉጽ ስራሕ ክትሰርሕ ኢልካ ዲኻ ትብገስ ካብ ክትሰርሕ ከለኻ። እዋ። ምናልባት ሽዑ ኣብቲ ድምፃዊ ኣብ ምስ ቀረበ ሽዑ እቲ ሰማዒ ምስ ሰምዖ ኸዓ ከከም ስምዒቱ ከከም ጠብላሕቱ ኸዓ ይሰማምሮ ማለት እዩ። ብኣጋ እዛ ስራሕ እዚኣ ብሉጽ ስራሕ ሰሪሕካ እዚኣ ኣፍቅሩ ከምዚኣ ዝደሊ ኸዓ ምናልባት ሰማዒ ከየፍቅሮ። ኩሉ ግዜ ግን ብሉጽ ስራሕ ሰሪሕካ ትብገስ ማለት እዩ። ካብቲ ዝሓለፈ ዝሓየለን ዝበለፀን ስራሕ እናሰራሕካ ክትከይድ ዘለካ ማለት እዩ። ድሕሪት ዘይኮንካ ንቕድሚት እናተበገስካ ኢኻ ትከይድ። እወ። ስነ ጥበባዊ ኸዓ ኣማት ስለ ዝኾነ ኸዓ ንርሑቕ እናሰርሐ ነቲ ተዓዛቢ ኸዓ ልቡ እናረኸበ ስለ ዝኸይድ ጸገም የብሉን። 2021 ከዓ ምስቶም ተዓዘብትናን ሰማዕትናን ከዓ ብሉጽ ስራሕ ክንሰርሕ ምዃንና ከዓ ዘጠራጥር የብሉን። ኦኬ። ኣምላኽ ሓግዘና። ሓቅኻ ግራይ ሓወይ፣ ኣነ ከም ማለት መሳርሕትኻ፣ ከም ተዓዛቢትካ፣ ከም ኣድናቒትካ፣ ክሳብ እዛ ሕጂ ሰዓት ብዙሓት ብሉፃት ስራሓት የርእየልካ እሞ ኣብዚ 2021 ከዓ ካብኡ ዝበልፅ ስራሓት ሒዝካ ክትመፀኒ ተስፋ ገብር። በዚ ኣጋጣሚ እዚ ግራይ፣ ናይ ዮሃና መልእኽቲ ተመሓላልፍ ትኽእል ኢኻ። ክብረት ሃበለይ፣ ሓፍተይ፣ ንኣቶ ዘለና ዓመት፣ ዓመተ ሰላምን ራህዋን ቅሳነትን ማለት ፍረ ጻዕርናን ጻማናን ንሓፍሰሉ ዓመት ክኾንካ ዘጠራጠር የብለይ። በዓልቲ ቤተይ ፍራት ፍትዊ፣ ከምኡውን ንወላዲተይ ኣበባ ሓጎስ፣ ንኣሕዋተይ፣ ንስድራ ቤተይ፣ ንቤተሰበይ፣ ንመተዓቢተይ፣ ንኩሎም እቶም ኣብቲ ሞያ ናይቲ ጥበብ፣ ኣበርክቶ ዝገበሩለይ ኩሎም ስነ ጥበባውያን ከዓ ብጣዕሚ ርሑስ ሓድሽ ዓመት ዘለና ዘመንካ ዘመነ ራህዋን ቅሳነትን ሰላምን ክኾነልና ከዓ። እሺ ግራይ ሓወይ፣ ንሕና እውን ብወገንና ዓመተ ስራሕን ራህዋን ፍቕርን ክገብረልካ ምስ ሙሉኦም፣ ስድራ ቤትካ ንምነ። የቐኒልና ግራይ ሓወይ። እሺ፣ ሓረ፣ ቻው። ዓይኒ ዓይኒ ክትሕልው ጸኒሕኪ እንታይ ኮንኪ? ተጠቓሚትክን ዶ ኮንኪ ኢኺ? እንታይ እስከ ናይ ግራይ ግጥምታት ብጣዕሚ እየ ዝፈትዎ ኣነ። ሓቂ ክንዲኺ። ሰብኣየ ኢለ ስለ ዝጀመርኩ ናይ ስጋ ከይመስለኪ ኢለ። ዋላ እተን ዝጠቐስኩወን ኮራለይ፣ ኣውቲስታይ፣ ብጣዕሚ ብሉፃት፣ ዋላ እዚ ናይ ሃገር ዝገጥሞ ግጥምታት ከ? ብጣዕሚ። ዋላ ሆስት ክገብር እንከሎ ንሱ፣ ኣነ ግጥሚ ኣይክእልን እየ፣ ማለት እቲ ግጥሚ ከርእየኪ ኣይክእልን እየ እምበር፣ እንድዒ፣ ብጣዕሚ፣ ዋላ እቲ ሆስት ኣገባብሮስ ብጣዕሚ እዩ ደስ ዝብለኒ። ብግጥሚ፣ ብመልክዕ ግጥሚ መብዛሕትኡ ተሰነየ ሆስት ዝገብር፣ ከምኡ እውን፣ ንፉዕ ብሉፅ ተዋሳኣይ እዩ። ብዓብዩ ናይ ግራይ ስታሽሙ ብልጭኡ እንታይ እዩ? ከምዚ ንኹሉ ነገር ቅሩብ እዩ። ዋላ ብስራሕ ብሓንሳብ ስለ ዘለና ብጉጅለ ባህሊ ዋልታ ኣብ ኩሉ ነገር ቅሩብ እዩ። ከምዚ ንግበር ተልካዮ ፀገም የለን። ከምዚ ንግበር። ቴሌፎን ትድወለኒ ኣላ ሓንሳብ ፅጊ። ሄሎ ጀማል፣ ከመይ ቀኒኻ? ደሓን ዶ? ጂሚ፣ ኣብ ስእሊ ኣለኹ። ብቐዳማይ ከምዚ ኢለ ሓንቲ ሸው ኣዳልየ ኣለኹ ገለ ኢለካ ነይረ። ኣጋጣሚ ክድውለልካ እንዳሓሰብኩ ኸዓ ኣብ ላይን ኣቲኻ ኣለኻ ባዕልኻ። ኣብ ስእሊ እንድየ ዘለኹ፣ ኣብ ላይን ግን ኣቲኻ ኢኻ። ናይ ቴሌፎን እንድያ እዛ መደብ። ትስማዕ ኣለኻ በልዮ። ምውፃእ የላን። ሕጂ ኣቲኻ ኢኻ። ደሓን እሞ በዚ ኣጋጣሚ እዚ ኸዓ ርሑስ ሓድሽ ዓመትን በዓል ልደትን ክኾነልካ ምነ። እሞ ርሑስ ሓድሽ ዓመት በልበለለይ ከኣ ንደገፍትኻ ኣብኣ ከለኻ። እወ፣ ንኹሉ መጀመርያ ንዓኺ። የቐንየለይ። ንኹሎም ኣመንቲ ክርስትና ርሑስ በዓል ልደት፣ ንኹሉ ህዝቢ ኤርትራ፣ ብፍላይ ከኣ ነቶም ሰዓብትና ማለት እዩ፣ ነቶም ደገፍትና ከኣ ርሑስ በዓል ንኹልኩም። ሓራይ ጀማለይ፣ ኣጋጣሚ ብሓንሳብ ንሰርሕ ኣለና ምስ ጀማል ለንቀነ። ቀሪባ ድያ እታ ስራሕና ኣብዛ 2021 ቀልጢፍና ዶ ክንፍንዋ ኢና ጂሚ? እዋ፣ እዋ፣ ፍንዋ እያ ሕጂ። እንታይ ክትብለካ ኣላ ሲልቫና? ሲልቫና ኸዓ ናተይ ስራሕ ከ ሕጂ ትፍንዋ ዲኻ ትብለካ ኣላ ሲልቡ ኸዓ። ትማሊ ተፈንያ በልያ። እሺ፣ ሓራይ። ሓራይ፣ ቻው። ከመይ? ኣጋጣሚ ሲ ቤላ እምበይ ጽቡቕ ጀማል ዶ ሳልሕ። ተጠቂምና ኣላ? ብጣዕሚ ጽቡቕ። ጽቡቕ ብጣዕሚ። ኣብ ናይ ግራይ እንድዩ ኣቲና። ባይ ዘ ወይ ግራይ ሲ ከምኡ ዓይነት ሰብ እዩ። ንኹሉ ነገር ሲ ድሉው እዩ ንኽብለኪ ኢለ እዩ። እዋ፣ ማሲ፣ ሓቂ። ከምዚ ንግበር ኢልካዮስ ወላ ሓንቲ ወላቕ ዘለቕ ገለ ዝበሃል ደሓን ንፍትኖ እሞ ቁሩብ እዩ። ቁሩብ እዩ። እዚ እዩ ሓደ ካብቲ፣ ስነ ጥበባዊ መሰረታዊ ክገብሮ ዘለዎ። ንዝኾነ ዝመፆ ይኹን ስራሕ ማለት ሲ ቁሩብ ክኸውን ኣለዎ። ቁሩብ ክብለክስ ከምዚ በቲ ሞያናስ ኩሉስ ክንፍትኖ ኣለና በሃሊት እዩ። ሲልቡ ማዕረይ ናብ ሰኑ ክድውል ትኽእል ኢኻ ሕጂ። ኣራጢጠ ክሰምዓኒ። ሓራይ። ሰናይት ሓጎስ ጓል ሓጎስ። ሰብ ኣይኮንክን። ሰኑ። ካብተን ደኺመ ዘይትብል ጻዕራም ኣዴታት እያ ሰናይት። ሰናይት ሓጎስ። ሄሎ። ሰኑ። ማዕረይ፣ ደሓን ዶ? ጽቡቕ ማዕረይ፣ ከመይ ቀኒኺ? እግዚኣብሔር ይመስገን። ኣውደ ዓመት ከመይ ሓሊፉ? ሓሊፉ? ብጣዕሚ ጽቡቕ ሰኒ፣ ካብ ሄለን ኢንተርተይመንት እየ ዝድውለልኪ ዘለኹ። ኣሰይ፣ ኣሰይ፣ ተዓዊትና፣ ኣሰይ፣ እንኳዕ በቕዓና። ሄሉ። ርሑስ ሓድሽ። ኢሱ ደሓን ድዩ? ኢሱ ደሓን እዩ፣ ጽቡቕ ኣሎ ሰኒየ። ሰላም በልለይ እስከ፣ ሰላም በልለይ ማዓረይ። ማዙ፣ እቲ ወድና። ኩሎም ጽቡቕ ኣለዉ ሰኒ። ደቅና፣ ሕራይ ማዓረይ፣ ሕራይ፣ ሕራይ፣ ሕራይ። ርሑስ ሓድሽ ዓመትን በዓል ልደትን ክኾነልኪ ንምነ። ኣሜን፣ ሰኑ ኣሜን። ሓፍተይ፣ እንክሞ ሲልቡ ኸዓ ክተዘራርበኪ ደልያ ኣላ ሲልቫና። ኣሰይ፣ ሲለይ ሽኮር። ሰኒ። እውይ፣ ሃነይ ሰብ ኣይኮንክን። ናይ ብሓቂ ሰብ ኣይኮንክን። ጽቡቓት። ሲለይ ምቅርቲ። ሰኒ ሽኮር፣ ኣውደ ዓመት ከመይ ሓሊፉ? ኣውደ ዓመት ከመይ ሓሊፉ? ኣራንሺ ናይ ከረን። እየ ኣነ። ኣሰይ። እስኺ ደኣ ናይ ኩሉ ራንሽ ምራት ሰኒ ሽኮር፣ እንታይ ናይ ከረን ጥራይ ደኣ? ሲለይ ማዓረይ። ከምኡ ዝበልኩም ኣይትልኒ። ከመይ ገዛና? ደይብለኩም ከምኡ፣ ከምኡ ደይብለክ ሰኒ ሽኮር። እንታይ ተበጊዕ ድያ? ጎረርኻ ኣቢላቶ በታ በጊዕ በይና ሓቂያ። ከምኡ ዝዓጥፍ እዮም ቀንዲ በይንኺ። ድሮ፣ ድሮ። ኣቢላቶ ትስሕብ ስለኾንኪ። ወላ ሄለን ከምኡ ጥዒማ ትስሕብ። ሄለን ደኣ ንኢሳያስ ሰይዳ በይና በሊዓቶ። ኣነ ግን ምስ ስድራየ በሊዐ፣ ኣጆኺ። ትፈልጥኒ እንዲኺ። ኣነ ምቅርቲ፣ ከመይ ኣለኽን? ደሓን ዲኽን ከ? ጽቡቕ፣ እግዚኣብሔር ይመስገን። ሰኒ ሽኮር፣ ኣውደ ዓመት ብወገንኪ ከመይ ሓሊፉ? ሲለይ ሽኮር፣ ብጣዕሚ ጽቡቕ፣ እግዚኣብሔር ይመስገን። ዓመትና ድያ እዚኣ? ዓመትና እኮ እያ። ኣጆኺ፣ ዓመትና እያ እዚኣ። ዓመትና፣ ዓመትና ዝያዳይ። ብተስፋ ጥራይ ትበገስ፣ ኣምላኽ ኣሎ ዝያዳይ፣ እወ፣ ምቻለም ኣሎ። እወ። ሰኒ፣ ኣብ 2021 ካባኺ እንታይ ኢና ክንጽበ ማዓረይ? ምስቲ ድርሰት ትፍትንዮ፣ ወላ ዳይሬክቲንግ፣ ኩሉ ነገር ምስቲ ናይ ተዋስኦ ገለ፣ ካባኺ እንታይ ኢና ክንጽበ? እውይ፣ ብተስፋ በቃ፣ ገለ ፍልይ ዝበለ ስራሕ ዘለና ጻፋ፣ ጻፋ ኣቢለ። እወ። ኣብ ርእሰይ ዘሎ ጽቡቕ፣ ጽቡቕ ዝበልክዎ ስራሕ ብተስፋ እየ በቃ ዝጓዓዝ ዘለኹ። ኣጆኺ፣ ኣጆኺ ሰኒ፣ ኣምላኽ ይሓግዝኪ። ኣምላኽ ንኹላትና ማዓረይ፣ ንኹላትና ሲለይ ሽኮር። ኣብ መስመር እንዲኺ ዘለኺ? ውይ! ኣቲ ገናይ! ውይ፣ ወደ ትሕትለይ! ውይ፣ ኣታ ሃነይ ሰብ ኣይኮንክን። ወዳ! ደሓን ጸገም የብሉን። በዚ ኣጋጣሚ ርሑስ ሓድሽ ዓመት ትብልዮም ሰባት ተለዉ ዕድል ክበኪ። ስድራ ቤተይ፣ ደቀይ፣ እዋ። ኔለ፣ ላሚተይ፣ ማይ ነፍሐሎ፣ ቅዱሰይ፣ ክብረተይ፣ እዚኦም ፍቱዋት ጎረባብተይ፣ እዋ። ስድራ ቤተይ፣ ኣደይ፣ ኣሕዋተይ ኩላቶም፣ ኣብ ውሽጢ ከም ዘለዉ ኩሎም ቲፎዞይ ፈተውተይ፣ ሓይልታት ምክልኻል ኤርትራ፣ ኣብ በረኻ ዘለዉ ኣሕዋትና፣ Thank you። እግዚኣብሔር ኣምላኽ ካብዚ ሕማም ይኸውልኩም፣ ካብ ኲናትን ካብ ከርተትን ድሒንኩም ሰላም ዓድኹም ክትመጹልና፣ ትውድኡ ኩሉ ነገር ይምነ። Thank you። ኩሉ ካብ ዘበነ ኮሮና ናብ ዘበነ ጥዕና እግዚኣብሔር ኣምላኽ ከሰጋግረና ጸሎትና ንግበር እሞኒ፣ ትሕቲ ኣምላኽ ከኣ ጥንቃቐታት በጃ ፈጣሪ ይቐጥጠልና ይብል እግዚኣብሔር ማዕረ ንዓኽን ኣሜን። ስድራ ቤትክንን ከኣኒ ጽቡቕ ብሩኽ ሓድሽ ዓመት፣ ዓመተ ራህዋን ጥግናን ዓወትን ጥዕና፣ ልዕሊ ኩሉ ጥዕና፣ ይምነ እግዚኣብሔር ማዕረ። Thank you ሰኒ ሽኮር። ኣነ ኸኣ ምስ መላእ ፈተውትኽን ስድራ ቤትክን ርሑስ ሓድሽ ዓመት፣ ዓመትኪ ይግበረልኪ እዛ ዓመት እዚኣ እብለኪ። ኣሜን፣ ኣሜን። ዓመት ኩላትና ኣርቲስት፣ ኩላትና ኤርትራውያን፣ ዓመትና እዚኣ እያ፣ ዓመትና፣ ዓመትና ግበረልና፣ ዓመትና ኩሉ ኤርትራዊ። Thank you በቃ ሰኒ ሽኮር። ብሓድሽ መንፈስ ፈጣሪ ከም ብሓድሽ ክፈጥረና ደልዩ ገይረ እየ፣ ማዕረይ። ሓራይ ሰኒ ማዕረይ፣ የቐንየልና። የቐንየለይ፣ የቐንየለይ፣ የቐንየለይ። Thank you። የቐንየለይ። Thank you። ቻው፣ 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 ቻው። ሰኑ ሽኮር። ብጣዕሚ። ሰኑ ካብተን ንስርሓ ነብሳ ደይትበቅቕ፣ እዚ ግዜኣ ደይትበቅቕ። ብሓጺሩስ ከምዚ ዕትብቲ እያ ኣብ ስራሕ። ናይ ብሓቂ፣ ናይ ብሓቂ። ካብ ኩሉ ብጣዕሚ እያ ጆኬር። ኣነ ምስ ሰናይት ክውዕል ከለኹ ግድን እየ። ዕድሜኻ ተንውሕ እያ፣ ተንውሕ፣ ሰናይት። ናይ ብሓቂ፣ ናይ ብሓቂ ሰኑ። ስንኻ ምስ ከፈትካየን ዕምባባ ኢኻ ትመስል። ኣይትኸድነን ኢኻ። ኣይትኸድነን ኢኻ። ሄሌ ሽኮር፣ እስከ ገለ በለና፣ ካብ ዝኾነ ኣብ ስራሕ ይኹን ኣብ ገለ ገለ ዘጋጠመኪ። ዋ፣ ኣብ ስራሕ ካብ ዘጋጠመናሲ፣ ኣብ እንዳ ዝማኑ ሓንቲ መዓልቲ እንዳሰኣልና ከለና፣ ማለት ደሓን ሽም ብዘየገድስ፣ ከምዚ ግበር ገለ ኢልዎ። ይገብራ፣ ምርዳእ ኣብያቶ። ከምዚ ግበር፣ ምርዳእ ኣብያቶ። ከምዚ ሽዑ መሪርዎ፣ እንታይ ከም ትጽበይ እሞ ንሓደ ሰብ ከምዚ ግበር፣ ከምዚ ግበር ትብሎ 10 ግዜ እንድሕር ተኣብዩ ኮይናስ እንታይ ትብል? ኣብያትኒ። ሕርር እንደ ኢሉ፣ እሱ እቲ ዳይሬክተርና እምበር። ኣታ፣ ኡይ፣ ዳ ክብል እብለና። ዶ ክብል እዩ ዳይሬክተር? ርእሲ ሒዙ፣ ኣታ፣ ኡይ! ሰበንደ፣ ሶሪ ከቢልኪ፣ ሶሪ ኣበትኪ። ግንቡል። ምና? ኣነ ኣይኮንኩን። ደሓን ወላ ኣነ ዘይብለክ እንታይ ጸገም ኣለዎ? ንመስኺ እምበር ፍሉጥ ኢኻ እንዳዝባ ምስ መን እሞ? ዳዕበ የለን ዶ ብጀካ? እዎ፣ ኩሉ ግዜ። ዳዕበ የለን ብጀካ? ዳዕበ የለን። ዝጸይቂ። እንድዒ፣ ኣነስ ንዓኸ እየ ዝግምት መን እሞ ኣሎ? ደሓን ብወገንኪ ከዓ ኣለኒ ጥራይ፣ ከይሰሚዕኺ ትኽእል። ዋው። ንዓይ ዘጋጠመኒ ኣብ ስራሕ ከምዚ ትብሎ ዝጸናሕኪ ብዙሕ እዩ ዘጋጥመካ። ገለ ኣሎ ትዝክሮ፣ ገለ ከዓ ኣሎ ፈጺምካ፣ ምሽ ኣሎ ከምዚ ሰብ ምስ ዘዘከረካ ገለ ትዝክሮ። ኣብዚ ዘጋጠመኒ ክነግረኪ። ናይ መድረኽ ድራማ ከም ትፈልጥዮ ማራ እንድዩ። ከቢድ። ሕጂ ምስ ታፍላ ኢና ንሰርሕ ነርና ናይ መድረኽ ድራማ። ስረ ገይረ ነይረ ከምዚ ጅንስ። ኣብ ስታታ ጻዕዳ ኣለዋ። ኣብ ስታታ ጻዕዳ ኣለዋ። በዚ ናይ ድሕሪታ ከዓ ኣብዚኣን ኣብዚኣን ኣለዋ። ሕጂ እቲ ጻዕዳኡ ከመይ ይመስልክ? ማራ እታ ጅንስ ከዓ ጸላም እያ። ህስስ ዝበለ ጻዕዳ ከዓ ኣለዋ። ቅድሚ ስቴጅ ምእታወይ ግድን እየ በቃ ከምዚ ምሽ ኣሎ ምስ ኣተኹ ወላ ነቶም ሰባት እንድየ ዝጥምቶም። ክስቶ በዚ ዶ ነርካ? ክስቶ ገለ እየ ዝብል። ቅድሚ ምእታወይ ግን ብጣዕሚ እየ ዝሽርሸር። ሕጂ ተማሃሪት ናይ ኮሌጅ ገለ ኮይነ እየ ከዓ ዝዋሳእ ነይረ። ቦርሳ ሒዘ በቃ በትሪ ሒዝ ኮይነ የቁሎ። ማዕስያ ትመፅእ ድኪ ናተይ እየ ዝሕሉ ዘለኹ ገለ መልሲ። ሕጂ እቲ ቦታ ከዓ ኣበይ እቲ ስቴጅ ከዓ ሲኔማ ኦሮማይ እዩ ነይሩ። ብድሕሪት ኣብቲ ጀነሬተር እየ ተፀጊዐ ነይረ። ሕጂ ቀሪባ ማራ የቕልብቲ በቃ ወላ ሲን ሙሉእ ገለ ከለኒ ኣብቲ ቅድሚት ዝዳሎ። ሕጂ ቀሪባ ቀጥስ ኢለ ቀሪበ ወይ ሲኖራ ገለ ኢለኒ ታፍላይ ብድሕሪ ገለ ተፀቢቕ ክላ ከይለኒ። ሕጂ ንሱ ነቲ ጅንስ እዩ። ነቲ ጅንስ ረሲዐ ፃዕዳ ከም ዘሎ ተነገፍክዎ ቅድሚ ምእታወይ። ምሒር ሽርሸራ። እዋ። ተነጊፈ፣ ነጊፈ፣ ነጊፈስ ኣትያ። በቲስ ኪናተይ ኣኸኢላ። ኣትየ ስቕ ኢለ። ኣብቲ ስቴጅ ኮይነስ ምስ ተዛረብኩ፣ ምስ ተረጋጋእኩ ገለስ፣ እንታይ ዓይነት ጅንስ ገይረ ከም ዝነበርኩ ተዘኪረኒ። ተረዲእኪ። ዋይ፣ ገለ ሓሲበ፣ ሓሲበ። መድረኽ ይሽርሽረካ እዩ ቅድሚ ምእታውካ ክሳብ ምስቶም ህዝቢ ፊት ንፊት ፊት ትራኸብ። ትራኸብ። ቅድሚ ምእታውካ ማራ ኢኻ ክስታይ ትኸውን፣ ትርበሽ ውሽጥኻ። ዋ፣ እንታይ መሲልክ ናይ ላይፍ ብፍላይ እዚ ዝብለኩ ዘለኹ ግዳ ፕሌይባክ እዩ ነይሩ። ማሲ ሊፕሲንክ ጥራይ ኢኻ ትሕሉ። ኣብዚ ናይ መድረኽ ድራማ ምሻሎ ላይፍ ሲኔማ ኣዝመራ ገለ ትፈልጥዮ ኢኺ። ከምኡ ሓደ ግዜ እንዳሰራሕኩ ከለኹ ከዓ ናይ በዓል መምህር ጠዓመ ነይራ ሓንቲ ንክልተ ትብል። ወርሒ ሙሉእ ተጨኒቐ። እታ ካራክተር ሲ ሸቃጢት ናይ ከምዚ ካሪም ለና ምሽ ኮ ገለገለ ብላ ምሽ ኣብዚ እናተወሳለ ከምኡ ዓይነት ነይራ እታ ካራክተር። ሕጂ ፍሉይ ነገር ዝነበሮ ብማእከል ሰብ እየ ዝሓልፍ። መን ሰሪሕዋ? ስኺ ቅሳነት በይን። ቅሳነት በይን፣ እወ፣ ደሓን፣ እሱ ንዕልለሉ። ኣብ መወዳእታ፣ ኦኬ። ኣብ መወዳእታ ንዕልለሉ። ሕጂ ቅሳነት እዚ እንታይ ገብር? ብማእከል ሰብ እየ ዝሓልፍ። ሲኔማ ኣዝመራ ትፈልጢ ኢኺ፣ በዝን በዝን ሰብ ኮፍ ክብል እዩ፣ በዚ እየ ክሓልፍ ኣነ። እሞ መጀመርታ ንስቴጅ ክትኣቱ፣ እሞ ብማእከል ክትኣቱ ብጣዕሚ እዩ ከቢድ። እንታይ ዘሎ ኣብ ርእሰይ? በቃ እቲ ናይ ካሜራ ገመድ ዶ ሕንኩለኒ? ተወዲቐ ስቴ ክገብር። ዲድ ጥራይ ክትብሊ። በቃ፣ እቲ ተኾንክቲ። በዓል ፍርቱና ደሴት ገለ ነይረን ሽዑ። ኣብየ፣ በዚ ሰዓት ናይ 0 ሰዓት ኮይ። ተቐበለ። ማዕረ እሺ። ኣብዚ ሰዓት ወይ በጃኽን ግደፋኒ ክሳብ ዝብል እየ ኮይነ። ማስ ናይ መድረኽ ድራማ ብጣዕሚ እዩ ከቢድ ንምባል እንዴ። ምስ ተዓዘብቲ ምስ ተቐራረብካ ፊት ንፊት ግን ከምኡ ዝጥዕም የለን። ይነፍሰልካ እዩ። ይነፍሰልካ እዩ። ሮማ ካብ በልክ እንታይ ዲኺ ዘኪርክኒ? ንመጀመርታ ግዜ ኣብ መድረኽ ደየብኩሉ 2013 ሲ ኣብ ክስታይ ምስ ደየብኩስ፣ ናይ ትግረ ድራማ እያ ነይራ። ኣግነት ገለ ዘለዎ ማለት እዩ። ሰትዩ ኸ ምስ ኣግነተይ? ንውሽጢ? በቃ። እወ። እታ ክስታይ ሲ ክስታይ ኮይና፣ እቲ መድረኽ ሲ ንታሕተስ ኣትዩ። እወ፣ እቲ ናይ ሮማ እየ ዝብለክ ዘለኹ። እወ። ሕጂ መርዓተይ ናይ ትግረ እወ። ምስ ኣግነተይ ኣትየ፣ ምስ ኣበልኩ፣ ምስ ኣተኹ እቲ ኣግነት ውሽጢ፣ ፈቲኻ እቲ ኣግነት ብምልእታ ንታሕቲ። እቲ ታሽሙ ኸዳ እሞ መሓላለፍ ነይሩ ላይፍ ገለ? ኣይኮነን፣ ቅድሚ ምርኢት እዩ። ቅድሚ ምርኢት። ሰትዩ ክናወ፣ ሽዑ ገለ እያ ነይራ እታ መዓልቲ። ኣብኡ ከለዉ ከማን በዓል ወዲ ብሪ፣ ወዲ ቀሊት፣ ሙሴ፣ ተላይቲ። ነብሱ ይመሓሮ። ሙሴ ኸኣ ነይሩ። ሕጂ እሶም ከኣ ኣጋጣሚ ልክዕ ስዕስዕ ጸኒሖም ስም እንዳወረዱ ስካላስ ልቹ ጠፊኣቶ። ሰለስቲኦም ከኣ ወዲቖም እሶም ተገቢሮም። ኣብ ሓንቲ መዓልቲ እዩ። ንዓይ ወደቐ ነይራ ሽዑ። ሽዑ ደይ ትርስዓኒ ንወዲ ብሪ ከምዚ ኢሉ ምስ ወደቐስ ገመድ ኣብዚ ኢዱ ሒዝዎ። ሕጂ ከምዚ ምስ ሓዞስ ንኸምዚ ክስታይ ኮይኑ። ተገምጢሉ ንድሕሪት። ተገልቢጡ። እታ መዓልቲ ገለ ዝኾነት መዓልቲ እያ በቃ። ኣብ ሲኔማ ሮማ እዩ ነይሩ። ከምኡ እዩ። ናይ ላይፍ ነገር ሲ ምሻሎ ዘጋጥመካ ብዙሕ ነገር እዩ ዘጋጥመካ። እዋ። እዚ ፕሌባክ ግዳ ፕሌባክ ከም ዝብለክ ጽናሕኩ። ኣብ ላይፍ ስታክ ትኾነሉ ግዜ ኣሎ። ከምዚ ምሻሎ ወይ ጠፋእካ ማኪና ናይ ብሓቂ እየ። ከምዚ ብዙሕ ነገር እዩ ዘጋጥመካ ኣብ ናይ ስቴጅ ማለት እዩ። ንእግረ መንገደይ ከዓ እንታይ ክብል ምስ ደለኹ መሲልኪ? እዞም ተላሃይቲ ናይ ዓድና፣ ብጣዕሚ እዮም ዝደኸሙ ኣብዚ ሞያ፣ ብጣዕሚ። ግን ክሳብ ሕጂ ኣብ ዝኾነ ይኹን መደባት ማስ ከምቲ ንደረፍቲ ንተዋሳእቲ ዕድላት ዝወሃብ ንተላሃይቲ ብዙሕ ዕድል ኣይተዋህበን ዘሎ ማለት እዩ። ሕጂ፣ ሲልቫና ንባዕላ ኣብዛ ሄለን ኢንተርቴይንመንት ትብል ከዓ፣ ኣይ ሆፕ ኣብ ቀጻሊ ከዓ ንተላሃይቲ ናቶም ፕሮግራም ክንገብረሎም ተስፋ ይገብር ማለት እዩ። ጽቡቕ እዩ። ከምኦም ሓቂ የለን። የለን። እወ። ጽቡቕ። እንኳዕ ጥራይ ድልውቲ ኾንኪ ብዛ ኤለን ኢንተርቴይንመንት እምበር ጸገም ዘለዎ ኣይኮነን። ቀሊል ነገር እዩ። ይብል፣ ኣነ ይብል፣ ኣምላኽ ከኣ ይፍጽም። ኣምላኽ እኮ እንደልየ ዝበና ሓንቲ ደኣ ኾንኪ። መሽሙ ትፈልጥያ ዶ? መን? ራሄል ክብረኣብ። ራሄል ክብረኣብ። ራሄል ክብረኣብ ደራፊት። እንታይ ገይራ ሓደ ግዜ ኣብ ዓመት እናተዓለምና ከለና ናይ ባህሊ ነይርና ንሕና። ሕጂ ኩናማ ስዕስዓ ነይረን ክልተ ኣዋልድ። ሕጂ እናሳዕሳዕኻ ይደርፋ እየን ነይረን። ማራ እየን ገለ ዓይነት ነፍዓ መዓት እየን እተን ኣዋልድ። ስዕስዓ፣ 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 በቃ ክንርኢ ነዚ ሰብ ስኒ ኩሉ ዝኣምኑ ኢና ኢልና ነርና። ሕጂ ራሄል ትፈልጥያ ኣለኺ ከመይ እያ ባህርያታ ገለ መለ ገለ። ሕጂ ኮፍ ኢልና ኢላትኒ ነይራ። ውይ፣ ክነፍዓ ማራ ተደኒቓ፣ ክትድነቕ እታ መዓት እያ። ክነፍዓ ትብለኒ። ሕጂ ኩናማ እየን ንሰን፣ ብሄረን ኩናማ እየን፣ ናይ ኩናማ ነገር ምኽኣለንሲ፣ ክእሎ እየን ግድን እዩ። ናይ ኣቦአን እዩ። ተረዲእክኒ? ሲልቫና፣ ክነፍዓ ምሽ፣ እወ። ገለስ ኣይተገደስኩላን፣ ሳላ ርእየ። ኣቲ ሲልቫና፣ ክነፍዓ ምሽ፣ እወ። ክነፍዓ እየን እምበር ተዳ ግድን። ከምዚ ገይራ ጥውይ ገለ ቢላኒ። ከምዚ ናበአን እየ ዝጥምት ነይረ። ኢራኪ ተበልኳስ፣ ክነፍዓ ምሽ ኢላትኒ። ኣቲ እወ፣ ናይ ኣቦአን እንዲ ግን ተኳስ፣ ወይለክ፣ መን ድዩ ኣቦአን? እቲ ኩናማ ተኳስ፣ መን ኩናማ? ሕጂ ሓንቲ ክስታይ እያ ራሄል ከምዚ። መን ኩናማ ኢላስ ምን ባዕል ትጨነቕ ውዒላ። ደሓር ክነግረኪ እየ እናበልኩ ኢኻ ጨነቕ ውዒለ። ኩናማ ደኣ ኣቲ ራሄላ፣ እስኺ ትግርኛ ኢኺ ምሽ? ሕጂ ትግርኛ ጽቡቕ ክእለት ተለክሲ፣ ናይ ኣቦኣ እንዲ ግድን እያ ክትክእሎ እዩ ዝበሃል ተልኳስ፣ ከምኡ ማለት ክኣ እንዳ ናይ ኩናማስ ኣቦአን እንዲ መሲሉ። ወዲ፣ ከምዚ ጥዑም እዩ። ኢላኒ። እግረ መንገደይ ኣብ ስራሕ ሰለስተ ኣብ እግሪ መኸል እንከለናስ። ናይ ኣሃዱና፣ ዋይ፣ እዚ ደርሆ ቀልጢፍካ ሕረድ እየ በጃኺ። ሓርዶነ። ጥምቀት እንዲ ተዓዲሙ ከሎ። ጥምቀት ተዓዲማ ኣላ ሲሉ። ናይ ኣሃዱና ኣዕላል ክዕለኪ። ቦታና መቓብር ምሻሉ ናይ ደቂ ኣምሓረ ካብቲ ከተማ ውፅእ ኢልካ ኣብኡ እዩ ነይሩ ቦታና። ርሕቕ ኢልካ ማለት እዩ። ናይ ስራሕ ሰለስተ እግሪ ናይ መኸል። ስራሕ ሰለስተ እግሪ መኸል ማለት እዩ። ንእግረ መንገደይ፣ ንኩሎም ደቂ ጉጅለይ ኣባላተይ ዝነበሩ ስርሒት ሰለስተ ርሑስ በዓል ልደትን ሓድሽ ዓመትን ክብለኩም እፈቱ። ሕጂ እንታይ ንገብር? ነብሰ ጾር ነይረ ኣነ። ነብሰ ጾር ነይረ፣ ደቂስና ማለት እዩ። ኩላትናስ ነይርና መደቀሲናስ ኣቲና። ሕጂ ኣቤል ሕጂ ሽወደን ኣሎ። ኣቤል ትቦ። ኣቤል ትቦ ከጥፋኣኒ እንዲ ምስ ረኣዮ። ዳዊት ቢድ ኸዓ ኢትዮጵያ ኣሎ። ሃብተ ኸዓ ዝበሃል ነይርና ሰለስተ ማለት እዩ። ሰለስቲኦም ሕጂ ወፂኦም እቲ ገዛና ሕጂ በረኻ ስለ ዝኾነ ካብቲ ጽርግያ ንገዛ እዮም ድመፁ ነይሮም። በረኻ እዩ። ሕጂ ደቀ መሓረ ደለዉ ኣዛብእ ኸ። ኡይ፣ ኣዲኦም ተቑፀሮም ክበዝሑ ማለት እዩ። ሕጂ ኩላትና ደቂስና ሶልያና እዛ ተዋሳኢት። ሶሊ። ሶሊ ኸዓ ነይራ ምሳና። ሕጂ ልክዕ እንዳመፁስ ዝብኢ ዓጊቶም። ናይ ብሓቂ? እንታይ ደኣ በልኪ? ናይ ብሓቂ ኢልክኒ። ናይ ብሓቂ ወ ዝብኢ እዮም ዘለዉ ኣብቲ ቦታ። ሕጂ ዓጊቶሞም። ምስ ዓገትዎም፣ ዝብኢ ኸዓ ከምዚ ማስ ይድህለካ እዩ፣ መሬት እንዳጻሕተረ ገለ እንዳኾለለ ድህል ኣቢልዎም ነዞም ሰባት። ሕጂ እቲ ዳዊት ሽሙ እንታይ ገይሩ? ኣጥፍኡኒ እንድዮም። ኣብ ጉድጓድ ኣትዩ። ሕጂ ዝብእን ጉድጓድ ኣቲኻሉን ቦትኡ እዩ። ጉድጓድ ንዝብኢ ቦትኡ ገረብ እዩ ኢላ ክትንክፈካ ዘይክእል እምበር። ሕጂ እቲ ዳዊት ናብኡ ኣትዩ። እቲ ሃብተ ግን ማት ከምዚ ኣተዓባቢኡ ናይ ገጠር ማስ ኣብ ገጠር ስለ ዝዓበየ ነቲ ሓደ ዝብኢ ጎይዎ። እቲ ሰብሲ ንዝብኢ ጎይዎ? ጎይዎ። ሕጂ እቶም ክልተ ሰለስተ እዮም መፂኦሞም። እቶም ክልተ ከዓ እንዳፃሕተሩ ይብሎም ኣሎ። ኣቤል ትባ ኢሉ። ወላ ብልዕሊ እያ ዜና፣ እሞ እንታይ ደኣ እሞኒ? ኣብ ናይ ሙሉእ ግዜ ኣማራፂ የለን፣ እንታይ ኢሉ? ኢሉ። ሽዑ ቴሌፎን ኣምፂስ ደዊሉና ኣሃድና። ናብ መን ክድውል እስከ ትፅበይ? ወይ ናብ ወዳት ገለ። ካብዚ ኩሉ ሰብሲ ናብ ሶልያና ደዊሉ። ሶልያና ኸ? ኦይ፣ ምስ ሰምዐት። እዚ ሰምዐት። ኦይ፣ ይብላ ሱሳ ኸዓ ቴሌፎን። እዋ፣ እንታይ እሞ ክብለኪ እየ፣ ንሕና ልብና ሙሉእ። ገሊኦም እምኒ፣ ገሊኦም እንታይ ዝበሃል እዚ በትሪ፣ ገለ ሒዞም ጉያ ከድሕንዎ። እሳ እሞ ኣይወፀላን፣ ዋላ ክሳብ ድምለሱ ሒዞም። እሱ ዋላ ፀኒሖም ሽዑ እቲ ዳዊት ምፅእ ምስ በሉ እኮ እዩ። እንታይ ደኣ፣ እንታይ ደኣ መፂኹም? ደሓን ኮይና ገለ ኢሉ። ካብ ጉድጓድ ወፂኡ። ደሓን ኮይና፣ ደሓን፣ ደሓን መፂኹም ዶ? መቸም ስቕ በል፣ ስቕ በል ገለ ኢሎሞ። ሒዞሞ መፂኦም ንኣሃዱና። ድሕሪ ሰዓት ከ ሃብተ ንመደቀሲኦም ኣፋኒዎም ነዞም ዝብኢ መፂኡ ጎይዋ። እሱ ሓይሽ። ጠባያት ደቂ ሰባት ክንረኢ ከመይ ኢሉ ክሓይሽ? ፈቐዶ ጎቦ ምስቲ ዝብኢ ተኸይዱ ደኣ ካልኦት እንቋዕ ኢለኩምዋ እናኸትዎ። መሶል እምበር ኣስሒቕና ኣነ። ከይሰምዐት ዝብኢ፣ ኦይ፣ ዝብኢ። ሶያስ ኣይረድአቶን፣ ንርዳእ። ሲልቡ ማዕረይ፣ ከመይ እሞ ይኣኽለና ዶ መደብና? ከመይ እንታይ ይስማዓኪ? ካልእ እግሪ ምኽልተ ኣለክ እምበር። የብለይ። የብለይ። እዚኣ ከማን ክጥዕምኒ እዮም፣ ኩሎም ክርእይዎ እዮም። ሕጂ ኖ፣ ወላ ሓንቲ ፀገም ዘለዎ ኣይኮነን። ዋ፣ ከምዚ ዝበልክዮ፣ ኣብ ዕለታዊ ታሽምኻስ ግድን እዩ ብዙሕ ነገር ዘጋጥመካ፣ ማኪ ሓፍተይ። ታዕሊም ዋላ። ነግረካ። ኖ፣ ኖ፣ ኖ። ተለካ ኢሉ። ብዙሕ እዩ ደሓን። እዛ ቡና እንዳቐፀልና ኢና ንዕልል፣ ሕጂ ግን ይህሉ ካልእ ታሽም ክብሎ ይደለክ። በቃ እንዳ ሕጂ ንተዓዘብትና ክብሎም ዝደሊ፣ መቸም ኣይ ሆፕ ደሓን ዝኾነ መደብ ክኸውን ተስፋ ይገብር ማለት እዩ። ነዛ ሓዳሽ ቻነል ሄሎ ኢንተርቴይንመንት እትብል ከዓ ካባኹም ካብ ተዓዘብትና ንደልዮ ኣይትዘንግዕዎ እንትኾኑ ላይክ፣ ሼር፣ ኮመንት፣ ሳብስክራይብ እሞ ንቐደም ብሩ ክብለኩም እደሊ። ሲኢሉኻ። ርሑስ ሓድሽ ዓመት ክብል መጀመርታ ኢልክነን ኢኽን፣ እታ ዝበልክንኣ ክብል ኣለኒ። ጆሲላ ንብል እምበር። መጀመርያ፣ መላእ ህዝቢ ኤርትራ ምስ ሓይልታት ምክልኻሉ ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ብዓብዩ ካብዚ ወሪድና ዘሎ ሕማም፣ 2021 ሲ እንድዒ ከምቲ 2020 ዘምፀታስ 2021 ይውሰደልና ንመላእ ዓለም ማለት እዩ። ማስ እዚ ንኤርትራዊ፣ ንኣፍሪቃዊ፣ ንገለ፣ ንገለ፣ ገለ፣ ገለ ዝበሃል ሲ ኣይኮነን። ንሙሉእ ዓለም ምሕረት ከውርደሉ ይልምን። ቀፂለ ንብል ብዝፈትዎም ስድራ ቤተይ፣ ንቦይ ተስፋይ ፀጋይ፣ ንማመይ ታዕበ ገብረ ሚካኤል፣ ማዘረይ ሽኮር፣ ንኣሕዋተይ፣ ንፊልሞን ሓወይ፣ ንሶላና፣ ንፌበን ሓፍተይ፣ ከምኡ እውን ንዮስቲና፣ ንዮስቲ ጓለይ። ንዮስቲየ። ይቅርቲ። ዝነኣሰት ሓፍተይ ጓል 2 ዓመት እያ። ብድሕሪ 15 ዓመት ዝተወለደት ሓፍተይ እያ። ንዓ እውን በዚ ኣጋጣሚ ሃፒ በርዝደይ ወላ ክብላ ይደሊ። ቅድሚ ክልተ ሰሙን ሓሊፉ በርዝደያ። ጽቡቅ። ቀፂለ ድማ ኣብ ኩሉ ጎነይ ምሳይ ዘለዋ መሓዙተይ፣ ሚካል ሃብተማርያም፣ ዕድል ሓይለኣብ፣ ኩለን መሓዙተይ ሕጂ ዋይ። እቲኣ፣ እቲኣ ኢለ ፀዊዐ ከይፈለየ። ዘይጅምር ሕራይ። ደስ ክብለና ኣብ ጥቓ ከለኹ። ሄለን መሓዘ ደህን። ኣብቲ ፓናቶሎ ምስ ቆረስና እያ ይብላዕ። ዝኾነ ሄሌ ንዓኹም ምስ በዓል ቤትኪ፣ ወድኺ፣ ኣዴኺ፣ ኣቦ፣ ኩሎም ስድራ ቤትኪ ርሑስ ሓድሽ ዓመት። እዚኣ ርኢኹም ኒኹም ባዕለይ ዘኪርያ ኣለኹ። Thank you ሲልቪያ። ኣነ እውን ብወገነይ ንዓኺ ንሙሉእ ስድራ ቤትኪ ከምኡ እውን ንፈታዊኽን ንደጋፊኽን ርሑስ ሓድሽ ዓመት ክብለኪ ይፈቱ። ቀፂለ ኣለውኒ በዓል ቢኒ እውን፣ ቢንያም፣ ምስ በዓልቲ ቤቱ ሓበን፣ ምስ ጓሉ ኤሉ፣ ምስ ካልኣይቲ ጓሉ ሓዳሽ ሚሚ ሽማ ይወፃ። እውን ንዕኡ ርሑስ ሓድሽ ዓመት ክብሎ ይፈቱ። ኤማ ከምኡ እውን ኤማ ኣብ ኩሉ ነገር ተሓባበረኒ ሓወይ እዩ። ቀፂለ መላእ ህዝቢ ኤርትራ ብፍላይ ድማ ንደገፍቲ ስነ ጥበብ ርሑስ ሓድሽ ዓመት ክኾነልኩም። ምስጋና ይውዳእ እንድዩ። ብዓቢኡ ሎማዓንቲ ምሳና ዝወዓሉ ዋካ ቲምን ከምኡ እውን ኤሪዩድን ብጣዕሚ ኢና ነመስግነኩም። የቐንየልና ክንብል ንደሊ። ኣብ ቀጻሊ ካብ ዝተፈላለየ ኮሜዲ፣ ሲሪየስ ከምኡ እውን ሸዋት ሒዝና ክንመጽእ ኢና እሞ ምርጫኹም ሄቨን ኢንተርቴይንመንት ይኹን። ኣነ ኸዓ ከይርሳዕኩም ላይክ፣ ሼር፣ ሳብስክራይብ ከዓ ግድን። Thank you። የቐንየልና። ርሑስ ሓድሽ ዓመት።